ወዲአ ኣለኹ ሓድነትና። ኦኬ፣ እስከ ሊዮኒ ኣሎ ኣብ ሪጋ። ናይ ገዛ ትብሎ ናትካ ሓይሊ መንእሰይ ኣለካ ዲስካ ናትካ ናይ ገዛ ሕቶ? ናተይ ካብቲ ናይ ጎተና መቐፀልቲ ዓይነት እዩ። ግን ናይ ገዛ መወድኡ ድሓር ኣብ ህዝቢ ከይዱ። ኣብ መንጎ ዋላ ምስ ኣምፃናዮ ነርና፣ ምኽንያቱ ክቡር ጋሻና እውን እቲ ሕቶታት ተደጋጋሚ ዓይነት ከይኸውን፣ ደሓን ኣነ እንታይ ክገብር እየ፣ ቁሩብ ሰባት ካብ ሪጋን ካብ ገዛን እቲ ሕቶ ክንቅፅሎ ኢና። ሊዮኒ ኣለኻ ዶ ትኸውን? ፍልይ ዝበለ ሕቶ እውን ካብ ገዛ ኣሎ ተኾይኑ መንጎ መታን ኣለኹ። ርእይቶ ብዝተኻእለ ኣብ ሪጋ ዘለኹም 2 ደቂቃ ናይ ሕቶ ዕድል ዘላትኩም ርእይቶ ተቆጠቡ፣ ዳይሬክት ናብቲ ሕቶ ክትኣትዉ ፈትኑ ኢኹም። ታንክ ዩ። 2 ሚኒትስ ንሓተቲ ዕድል ክንህብ ኢና። ሕራይ፣ እቲ ሕቶ ኢና ዘለና፣ ርእይቶ ኣይኮናን ዘለና። መጀመርያ ነገር ሰማዕኒ ድሕር ኣለኹ፣ ክብሮም ሳንቲም። ካብ ኣጀማምራኻ ዝሃብካዮ እቲ ባነር ዘሎ ርእይቶ ናይ ሰሜን ኣሜሪካ ዝብል እዩ ነይሩ። እዚኣ እውን ገዲፈያ ኣለኹ ስለ ዝበልካ፣ እታ ሕቶ ናታ ገዲፈያ ኣለኹ። ካብቲ ዝሃብካዮ ርእይቶታት ወይ እቲ ዝሃብካዮ ነገራት ካብ ዝዕዘቦ ዝጸናሕኩ ማለት እዩ። ሕቶ ክህብ ከለኹ ኢንፎርሜሽን ኣለኒ ትብሎ፣ እቲ ኢንፎርሜሽን ስጋዕ ክንደይ እዩ ጽሩይ ኢንፎርሜሽን? ሓንቲ ሕቶ እያ። ወይስ ስለ ዝበሉኻ ትቕብል ኣቢልካ ናብ ምግባር ድዩ? ካልኣይቲ። ካልኣይ፣ ክብሮም፣ ብሰንከይ ትብሎም ነገራት ናይ ሓደ ዓቢ ነገር ከም ዝገበርካ ጌርካ ኢኻ ጌርካዮ እሞ፣ ዘድሓንካዮ ነገር እንታይ እዩ? እዚኣ ክፈልጥ ደልየ። እንታይ ኢኻ ድሒንካ ትዛረበላ ዘለኻ? ክልተ ግዜ ኣነ ስለ ዝበልኩ ከስተብህል ጀሚሩ። ሕብእቲ ሰልፊ ዝበሃል ጽጽዋይ ትዛረብ ጸኒሕካ። እንታይ እያ እታ ሕብእቲ ሰልፊ ትበሃልሲ? እንታይ እያ ከተብርሃልና? ከም ሕቶ ስለ ዘምጻእካያ፣ መን እዮም እንታይ እዮም ኢለ ከብለካ ኣይክእልን እንዴ። ኣብ ብዙሕ ኣብዚ ገዛ ስለ ዘለኹ ንብዙሕ ክንከይድ ንኽእል ኢና። ኣለና መረጋገፂ እቲ ነቲ ዝወሰድክዎ እውን ኣሎ። ብዝተፈላለየ መገዲ ከነፅንዕ ንኽእል፣ ስጋዕ መጨረሻ ክንከይድ ንኽእል ነገራት እውን ከም ዘሎ ክትፈልጥ ክኽእል ኢለ። መን፣ እንታይ፣ ካበይ፣ ናበይ ዝበሃል ዲያግራም ኣሎ። እዚ ድሓር ክንዛረበሉ ኢና። ስለዚ ኣብዚ ጉዳያት እዚ እተን ሕቶ ዝሃብኩኻ ክትምልሰለይ ብኽብረት ማለት እዩ። ታንክ ዩ። ጽቡቕ። ኣረ ማዕረ ክንደይ እቲ ዘለካ ሓበሬታታት ዝተነጸረ ወይስ በሎ ዝበሉኻ ዲኻ ትብል እያ ትብል። ደጊማ ኣረጋግጸልካ፣ በሎ ኢሉ ዝልእከን ጥሩ የለን፣ ጸላኢ እዩ። ኣብ ውልቀ ናጽነተይ ዝኣትወኒ ሰብ ፈቅድን። ስለዚ ሓበሬታኻ ማዕረ ክንደይ ጽጹይ እዩ? ሓበሬታይ ጽሩይ እዩ። ነግረካ፣ ሓበሬታይ ጽሩይ እዩ፣ ዝተጠንቀቐ እዩ። ዘጠራጥር ነገር ዘይብሉ፣ ብብዙሕ መለክዒታታት ፈቲሸ፣ ብብዙሕ መለክዒታታት ርእየ ዝኸዶ ሓበሬታ እዩ። ካልእ ንህዝቢ ኣሜሪካስ፣ ሰሜን ኣሜሪካስ እንታይ ጠቒምካዮ ብዘቐመጥካዮ ብዛዕባ ሕብእቲ ሰልፍን ዝብል እዩ። ሕብእቲ ሰልፊ ዘይትፈልጣ እንተኾንካ፣ ሕጂ ንዓኣ ዝኸውን ግዜ የብለይን ማለት እዩ። ሕብእቲ ሰልፊ ዘይፈልጥ ተቓላሳይ እንተ ደኣ ሃልዩ፣ ክፈልጦ ኣለዎ። ብኸመይ ይፈልጦ ንዕኡ ገድፎ። ንህዝቢ ኣሜሪካ ግን እንታይ ኢኻ ጠቒምካዮ ኢልካ፣ ንልዕሊ ዓመትን 8 ወርሕን ዝኸደ ውዳበታት ትፈልጥ። ኣብ ቅድሚ ናይ ዋሽንግተን ዲሲ እዚ ጉዳይ እዚ ኣብ ኣትላንታ እዩ ተፈቲኑ። ኣብ ኣትላንታ ከም ብግቡእ መልሲ ተዋሂብዎ ከይተዓወትሉ ከይዶም። እቲ ጉጅለ ኸ ኣበይ እዩ? እንታይ መባእሲኦም ነይሩ? እንታይ መተዓሪቖም ነይሩ? ከመይ ኢሎም ተጠራኒፎም? መነ መን እዮም? ኣበየናይ ስቴት ዘለዉ? ዝኣክል ሓበሬታ ንህዝቢ ሂብናዮ። ህዝቢ ከዓ ንኩሉ ገምጊምዎ። ፀማም ኣይኮነን ህዝቢ፣ ዕውር ኣይኮነን ህዝቢ፣ ህዝቢ ሪኡ እንታይ ክገብር ከም ዘለዎ ገይሩ ኣሎ። ንስኹም ትሓትኑ ሕቶ ኣብዚ ገዛኹም ዝዝረብ ዝነበረ እዩ። ሰንጋል በል ኢልዎ ይብሉ ነይሮም። ኣብዚ ፌስቡክ ፅሒፎም ኢልካ ነይሮም። ሰንጋል ንዓይ በል ኣይብለኒ፣ ዶክተር ሳልሕ ኣይብለኒ፣ ዶክተር ገብረ ክበር ኣይብለኒ። ኣነ ነዛ ብንእስነተይ ግዜ ዘባኸንኩላ ኤርትራ ሕጂ እውን ቃለሰላ ኣለኹ ብኩሉ መለክዒ። ህዝቢ እቲ ኣብ ገድሊ ከለኹ ዝተመኮርክዎ፣ እቲ ዝግበር ዝነበረ ተንኮላት ናይቲ ሕብእቲ ሰልፊ እውን ስለ ዝፈልጦ፣ ኣብ ልዕሊ ተጋዳላይ ዝፍፀም ዝነበረ፣ ኣብ ልዕሊ ህዝቢ ዝፍፀም ዝነበረ እውን ስለ ዝፈልጦ፣ መጀመርያ ስድት እየ። ንህዝቢ ከዓ ይፍንዎ። ህዝቢ ርእይዎ መርሚርዎ እኮ ብለካ ኣለኹ። ከተማታት እኮ ድሕሪኡ እየን ኣኼባታት ገይረን ባይቶታተን ኣለዓዒለን ተዛትየን እየን ገይረን። ህዝቢ ተዓዊትሉ ኣሎ። እዚኣ ፈልጥ፣ እዚኣ ወድሓንካ። ወዲካ ጋሻና? እዋ። ወዲካ? እዋ። ኣብዚኣ ግን ምዛ ሕጂ ዝሃብካያ ክልተ ተጋራጫዊ ኮይኑ ረኺበዮ። ኣብቲ ዓንተ ወይ መጀመርታ ዝሃብካዮ መግለፂ ብሓደ ወገን ነይሩ ማለት ሲ፣ መብዛሕትኡ ሲ፣ ክርስትያናዊ ጥራሕ ነይሩ፣ ወይ ከበሳ እዩ ነይሩ። እዚ ርትዓዊ ኣይኮነን፣ ኢልካ ዓንተ ወይ ኣብ መጀመርታ መደረኻ ክትእቱ ከለኻ፣ ከምኡ ኢልካ ነርካ። ሕጂ ትብሎ ኣለኻ ህዝቢ እዩ፣ ወይ ከም ሓደ ክስታይ ጌርካ ተቕርቦ ኣለኻ። እዚ ክልቲኡ ክስታይ ይኸውን? መጀመርታ ሲ ቁኑዕ ኣይኮነን ትብል ነርካ፣ ሕጂ ከዓ ቁኑዕ እዩ ወይ ከዓ ናይ ህዝቢ እዩ ትብሎ ኣለኻ። ናይቶም ነቲ ዝመስረትዎ ህዝቢ ጥራሕ ድዮም ክኸውን ወይስ ናይቶም ኣብ ኣሜሪካ ዝቕመጡ ዝተፈላለየ ሕብርታት ናይ ኤርትራ፣ ኣህዛብ ኤርትራ? እስከ ነዚኣ ከመይ ትሪኣ? ምዛ ሕቶ ክስታይ ኦኬ። ይኮነት። Thank you, thank you። ተረዲእካ። ኣብቲ ፈለማይ ዝበልካዮ፣ ሕፅረታት ነይርዎ። ነቲ መልክዕ ናይ ኤርትራ ንብምሉኡ፣ ክቐርብ ከም ዘለዎ ገይሩ ኣይተዳለዎን እቲ ኣኼባ። እዚ ሕፅረታት ኢልካ ሕጂ ከዓኒ ህዝቢ ተዓዊትሉ ትብል ኣለኻ ኢልካ። እዚአን ክልቲአን ፈላሊኻ ክትርእየለይ፣ ይምሕፀነካ። እቲ ምልኣት ናይ ኤርትራውነት ብምሉኡ ዘይተንፀባረቀሉ ምዃኑ ንስኻ እውን ኣይትስሕቶን ኢኻ፣ ምክንያቱ እቲ ኣብኡ ዝነበረ ርኢኻዮ ስለ ዘለኻ። ስለዚ ነዚ እየ እቲ ምልኣት ኣይነበሮን ዝበልኩ። ህዝቢ ተዓዊትሉ እዩ፣ ዝብለካ ዝነበርኩ ከዓ፣ ዝብሎ ዘለኹ ከዓኒ፣ ነቲ ናይ ይኣክል ተጎልቢቡ ዝመፀ ክጨዊ ዝሓሰበ ሓይሊ ተቓሊዑ ወፂኡ፣ ዝባኑ ተቓሊዑ፣ ተቓሊዑ ኣብ ክጭብጦ ዝግብኦ ነገር ስኢኑ። ክሳዕ ሕጂ ዓቕሉ ዝፀበቦ ሓይሊ ኣሎ። ስጋዕ ሕጂ ክንድዚ ግዜን ክንድዚ ገንዘብን ኣባኺናሉ ኢሉ ዝጓሃየ ኣሎ በዚ ጉዳይ እዚ። ኢሕ ዝብል ሰብ ኣሎ በዚ ጉዳይ እዚ። ንኩሉ ግዜ ግን ከረጋግፀልካ፣ እንተ ደኣ ንህዝቢ ዘይጠቅም ነገር ኮይኑ ህዝቢ ኣየሕልፍን እዩ። በቃ ካብ ሕጂ እኒኦ ህዝቢ ኣየሕልፍን እዩ። እቲ ናይ ሕብእቲ ሰልፊ ሲስተም ኦልሬዲ ስዑር እዩ። ብኩሉ መልክዓት እዩ ዝመፅእ፣ ብኩሉ መልክዓት ከዓ ክትዳሎ ኣለካ። ስለዚ ፀጥታ ናይዚ ደንበ ፍትሒ ክሕሎ ክኽእል ኣለዎ። ክሕሎ እንተኮይኑ ቀዳማይ ክትከላኸሎ ዘለካ ከዓኒ ንሕብእቲ ሰልፊ እዩ። ስለዚ እዚአን ክልቲአን በበይነን እየን። እቲ ምልኣት ኣይነበሮን፣ እዋ ኣይነበሮን፣ ኩሉ ሰብ ዝሰማምዓሉ። ሕብእቲ ሰልፊ ክጨዊ መፅያ፣ እወ ኣይጨወይትን፣ ህዝቢ ተዓዊቱ። እዚኣ እያ እታ መልሲ። እወ ፅቡቅ ኣለኻ፣ ግን፣ ገምጋም ዘይምግባራ እውን እንታይ ኢልካ ነርካ? ድኽመት ኣሎ ማለት ኢልካ። ክሳብ ሕጂ ስኻ እውን ገምጋም ኣነ ክህብ ኣይክእልን ኢልካ። ስለምንታይ? ባዕሎም ገምጋም እንድሕር ሂቦም ፅቡቅ፣ ካብቲ ገምጋም ተመርኩስና፣ ክስታይ ክንብል ንኽእል ኢና ኢልካ። ገምጋም ዘይምሃቦም ክሳብ ሕጂ ግን፣ ፀገም ኣሎ፣ ዝብል እውን ስነ መጎት ኣቕሪብካ ነርካ። ምዛ ሕጂ ዝበልካያ ማለት እዩ፣ ተኣሳሰር። ገምጋም ናይ ድኽመታት መዓስ? ናይቲ ኦልሬዲ ዝቆመ፣ እቲ ናው ዝቆመ። ተጋጊኻ ኣለኻ፣ ተጋጊኻ ኣለኻ። ደሓን ፀገም ኣይኮነን። ክሕግዘካ ብኡ። እዋ፣ ፀገም ኣይኮነን። ኣነ ኢለካ፣ እዚ ቆይሙ ዘሎ ሓድሽ ባይቶ ናይ ሰሜን ኣሜሪካ ብዛዕባኡ ክንግምግም እንታይ ይሰርሕ ኣሎ? ብኣውንታ ድዩ ብኣሉታ ድዩ ክንዛረብ ኣይንኽእልን ኢና። ሕልና ንዘለዎ ሰብ፣ ብምሉእ ግዜኡ ነዚ ኩነታት ዝከታተል፣ ኣብ ምንታይ ኣተሃላልዋ ፋሕፋሕ ዝበለ ነርና ንምጥርናፍ፣ ግዜ ዝወስድ ማለት ብግዜ ዘድልዮ፣ ከቢድ ስራሕ ዘድልዮ እዩ። ብዙሕ ነገር ጎደሎ ከሎ ዋላ ሓንቲ ካብ ዜሮ እዮም ተበጊሶም። ስለዚ ነዞም ቆይሙ ዘሎ ባይቶ ክንግምግሞ ብኣውንታ ብኣሉታ ኣይንኽእልን ኢና። ኣብዚ ግዜ እዚ ዓቕሊ ኢና ክንገብር ዘለና። ንሱ ግዜኡ መዓልቱን ሓልዩ መብርሂ ክበና ክንፅበዮ ኢና። ህዝቢ ሰሜን ኣሜሪካ ከዓ እዚ ሕቶ እዚ ኣይሓተን፣ ባይቶታትና ኣይሓተታን፣ ከተማታት ኣይሓተታን። ዝሕተት ዘሎ ኣብዚ ገዛ እዩ። እዚ ገዛ ገለ ዘይተረድኦ ነገር ኣሎ። እንድሕሪ ናይ ሰሜን ኣሜሪካ ኮይንካ፣ ንስኻ ናይ ሰሜን ኣሜሪካ ተኾንካ ኣብታ ዘለኻያ ከተማ ወኪሎምካ ኣለዉ። ምስቶም ወከልትኻ እንተ ደኣ ተዘራሪብካ ሓበሬታ ክህቡኻ እዮም። ካብ ሰሜን ኣሜሪካ ወፃኢ እንተኮይንካ ትሓትት ዘለኻ ብዛዕባ ኣሜሪካ ግን ንባዕልኻ ኣብ ሽግር ካይትወድቕ፣ ምክንያቱ የለኻ ህላወ። ብኣካል እኳ እየ ዘለኹ ብኣደ ባይቶ ኣለኒ፣ ብዚ ገይርለይ ነይሩ ባይቶ ኣብ ኣትላንታ። ዘለኒ ሕቶታት ሓቲተ፣ ህዝቢ ሓቲቱ ዝኣክል መልሲ ሂቦም ዓጊብና። ሕጂ ብሰሜን ኣሜሪካ ዘሎ ህዝቢ ኣይኮነን ዝሕተት ዘሎ ኣብዚ፣ ካብ ሰሜን ኣሜሪካ ወፃኢ ብዘለዉ ሰባት እዩ ዝሕተት ዘሎ። እንታይ ኮይኖም እዮም ዝሓቱ ዘለዉ? ንዕኦም ንገድፎ። ንሕና ግን ሕቶ የብልናን። ህዝቢ ኣሜሪካ ይሓተተና ኣሎ ስጋዕ ሕጂ። እዚ ዝበሃል ዘሎ ዘረባ ብናይ ሰሜን ኣሜሪካ ዘሎ ከተማ ይኹን ዓዲ ዝቆመት ኣብዚ ውዳበ እዚ ኣይሓተቱን። ትሓቱ ዘለኹም ኣብዚ ገዛ ዘለኹም ኢኹም። ስለዚ እንተ ደኣ ትከታተልዎ ሃሊኹም ክትሓቱ ይምኽኣልኩምን። ርሒቑኩም ስለ ዘሎ ምክትታሉ ግን ሃጓፍ ተፈጢሩ ኣሎ። ያ ሓንሳብ ክቡር ሓው ክብሮም፣ እዚ ሩም እዚ ንሰሜን ኣሜሪካ ዋላ ንተወሰነ ሜድያ ኣይኮነን ተኸፊቱ፣ ንሙሉ ካብ ኣውስትራልያ ካብ ዝተፈላለየ ዓዲ ስለ ዝኾነ ንክሓትት ኣብዚ ኮይኑ እዚ ሩም እዚ መሰል ስለ ዘለዎ እዩ። ሜድያ ከዓ ኩሉ ግዜ ሰሜን ኣሜሪካ ስለ ዘሎ ኣይኮነን ኣብ ኣሰና ከይዶም ኣንተርቪው ገይሮም። ኣብኣ ቁሩብ መእረምታ ተትገብረላ ፅቡቅ ነይሩ። ዝገዛ ዝገዛ ብዙሕ ተኣሽሙ ትገብር ኣለካ እሞኒ ይቕሬታ፣ ኣብኣ ቁሩብ ተኣረምካያ ትሓይሽ ክብርካ። ኣነ ብዛዕባ ሰሜን ኣሜሪካ እየ ዝዛረብ፣ ብዛዕባ ካልእ ኣይዛረብን እየ። ሓድነትና ኣብ ሰሜን ኣሜሪካ ንዘሎ ኩነታት እየ ዝዛረብ። ኣብ ሰሜን ኣሜሪካ ዘሎ ሰብ እወ እዞም ሕቶታት እዚኦም ሓቲትናዮም ኣይተመለሱልናን ዝብል ተዳሃልዩ ኣብዚ ክቐርብ ስለ ዘለዎ እየ። ባይቶታት ኣለዋና። እተን ባይቶታት ኣኼባታት ይገብራ ኣለዋ፣ ርክባት ይገብራ ኣለዋ፣ ሕግታት ይሃንፃ ኣለዋ። ምስቲ ማእከላይ ባይቶ ኮይነን ተሳንየን ዝሰርሓ ከም ዘለዋ ሓበሬታ ዝኣክል ኣለና። ኣነ ምክንያቱ ኣባል ናይቲ ሰሜን ኣሜሪካ እየ። ኣነ ኣብ ዓዲ እንግሊዝ ዘሎ ክፈልጥ ኣይክእልን እየ። ምክንያቱ ቀዳማይ ስርሐይ ኣብ ሰሜን ኣሜሪካ ዘሎ ህዝቢ ክጥርነፍ ኣብ ዝስርሓሉ ዘሎ ኣብቲ ንጥፈት እየ ዘለኹ ከም ተራ ኣካል ናይቲ ሕብረተሰብ። እዚ ህዝቢ እዚ ድማ ኣብ ሰሜን ኣሜሪካ ኣይሓተተን። ህዝቢ ሰሜን ኣሜሪካ ብባይቶ ደረጃ ተሓተተ የለን፣ ብከተማ ተሓተተ የለን። ካብዚ ወፃኢ ዘለዉ ሰባት እዮም ዝሓቱ ዘለዉ። ርሒቕዎም ስለ ዘሎ እቲ ሓበሬታ እዩ፣ ብኣካል ኣብኡ ስለ ዘየለዉ። ነዚ ንምባል እየ፣ ነዚ ገዛ ንምኹናን ኣይኮን ወይ ከዓ ነዚ ገዛ ሽሙ ንምጥፋእ ኣይኮንኩን። ሽሙ እንታይ ገይሩ ነዚ ገዛ ዘጥፍኦ? መቃለሲ ይቃለስሉ ኣለዉ። ዝኣምነሉ ነቲ ቃልሲ እዚ ይቃለሰሉ ኣሎ። እንታይ ዘባእስ ኣለና ኣነ ምስ ገዛ? ኦኬ፣ ክንቅፅል፣ ሕቶታት ወዲእካ እንተኾንካ፣ እወ፣ ኣብዚ መፂኦም ባዕሎም ናይ ሳውት ካሊፎርኒያ እውን ዝሃቡና ሓበሬታ ነይሩ እዩ። ስለዚ ክንዕድሞም ኢና እውን ዳግማይ ዘይተሰምዑ ኮይኖም ሳውት ካሊፎርኒያ ናቶም ዝሃብዎ ወስዳይ ነይሩ። ሪያሊስቲክ ኣለኻ ዶ? ሪያሊስቲክ ባዕሎም ኣብዚ ገዛ ኩሉ እዩ ዘሎ፣ ናይ ኣሜሪካ፣ ናይ ኤውሮፓ፣ ካብ ኩሉ ኢና ዘሎ። ነናይ ዘለዎ ከዓ እዮም ሓሳብ ዝህቡን ሓበሬታ ዝለዋወጡ። ሪያሊስቲክ ጎ ናትካ እቲ ሕቶ። ያ ኣሎ። ቴንክ ዩ ክብሮም ከዓ ሰላም። ሎንግ ታይም ኣይተሰማማዕና፣ ኣይሰማዕኩኻን ማለት እዩ። ኣይተሰማማዕና ዘይኮና ድምፅኻ ኣይሰማዕኩን እሞኒ እንኳዕ ድምፅኻ ሰማዕኩ። እተን ሕቶታት እስኪ ክሓተካ ክብሮም ሓው፣ እቲ ናትካ ቃልሲ ትኣምነሉ ሓንቲ ተቐዳሚትን ሕቶ እንታይ እንታይ ዓይነት ቃልሲ ኢኻ ትኣምን? ምክንያቱ ኣብ ማፊ ድኣምን ኢልካ ነርካ። የስ ተኮይኑ፣ ድሕሪኡ እወ ተኮይኑ ኣብዚ ናይ ኣክል ደተሓሕዝ የብሉን። ኣክል ናይ ቃልሲ ኣብኡ ከመይ ጌርካ ወኪልካ ኣለካ? ኖ ተኮይኑ ከዓ ካብ መዓስ ኢኻ ካብ ናይ ኣውራጃ ቃልሲ ናብ ናይ ሃገራዊ ተስንገረን? ካልኣይ፣ እስኻ ዊስል ብሎወር ድዮም ድብሎ ወይ ከዓ ከምዚ ምስጢራት ዘውፅኡ ንድርእይዎ ዘለዉ ንህዝቢ ገለ ምስጢራት ዘውፅኡ ዲኻ? ከምኡ ተኮይንካ ሓደ እዚ ዊስል ብሎወር ድብሎም፣ ምክንያቱ ኣብዚ ናይ እንታይ ኢኻ እዚ ትህበና ኢንፎርሜሽን እዩ፣ ከምዚ እዩ፣ ከምዚ እንዳበልካ ትብታስኻ ከም ነብስኻ ከም ዊስል ብሎወር ዲኻ ትሪኦ ወይ ከዓ ከም ድኾነ። ሳልሳይ እያ ዝብል፣ እታ ኣብ መንጎ ዓንደ ብርሃን ደልዓልካዮ ሕቶ ውልቀ ናይ ዓንደ ብርሃን ዘይኮነ ደሎ እቲ ኢምፓክት ደምፃኻዮ ተሪኢኻዮ፣ ምሓው ኣብ ድሕሪ ናይ ይኣክል ነበረ ኣብኡ ዳይቨርት ተኮይኑ ዶ ኢልካ ትኣምን ዋላ ኣብኡ ሓጋዚ እዩ ድብል ርእይቶ ኢኻ? ዓንደ ብርሃን ከኒ ሃገር በቲ ናቶም ውልቀ፣ በቲ ናታቶም ድሕረ ባይታ ገበሩ። ቴንክ ዩ ክብሮም። ሞር ተስፋዒና ኣብ ሪጋ ብዙሕ ሰባት ጽበይ ረኺበ ካልእ ሕቶ ሞ ግን ክብሮም። ይቆራረጽ ጸኒሑ፣ ሙሉእ ሙሉእ ኣይሰማዕኩኻን። ግን ከም ዝመስለኒ ናይ ኣውራጃ ቃልሲ እየ ዝኣምን ኢልካ ነርካ እሞ፣ ካብ ብመኣስ ኢኻ ናይ ኣውራጃ ቃልሲ ገዲፍካዮ ናብቲ ሃገራዊ ቃልሲ ዲኻ ዘለኻ፣ ኣብቲ ናይ ኣውራጃ ቃልሲ ኢኻ ዘለኻ ትብል እያ መስለኒ እታ ቀዳመይቲ። ካብ 13 ዓመት ብሃገራዊ ቃልሰይ ስጋዕ ሕጂ ኣብ ሃገራዊ ቃልሲ እየ ዘለኹ። ናይ ኣውራጃ ዝበሃል ውድብ ሰሚዐ ኣይፈልጥን። ኣብ ናይ ኣውራጃ ዝበሃል ውድብ ተሳቲፈ ኣይፈልጥን። ስለዚ ኣውራጃ ውድብ የብለይን። ማቃለሲ ኣውራጃ ውድብ ኣይኮነን። ካልእ እቲ እንታይ እዩ ስራሕካ፣ መቃለሲኻ ዝብል፣ ሰብ በብዝመሰሎ ይቃለስ፣ ሓበሬታ ይህብ፣ ብረት ዓጢቑ ይቃለስ፣ ገንዘብ ይሕግዝ፣ ይውደብ፣ ሰላማዊ ሰልፊ ይገብር። ኩሉ ሰብ ነናቱ ሞያን ኣበርክቶን ይገብር። ኣነ ከዓ ሞያይን ኣበርክቶይን ዝረኸብክዎም ብፍላይ ሓደጋ ይኾኑ እዮም ዝብሎም ሓበሬታት ንህዝቢ ምሃብን ክሳዕ መስዋእቲ ዝኽፈል ጉዳይ ምስ ዝሕተት ከዓ ድልው ምዃንን እዩ ኣገባብ ቃልሰይ። ካልእ እቲ ናይ ዓንደ ብርሃን ብኣሉታ ዶ ጸልዩ ብኣወንታ ንዝብል እዩ። ኮምፕሊትሊ 100% ብኣወንታ ተጸልዩ። ሓንቲ ክሳራ የለን። ብዓንደ ብርሃን ኣብቲ ኣኼባ ዘይምምፁ መኽሰብ ጥራይ እዩ ኢለ እየ ዝኣምን። ወዲአ ኣለኹ ንሕቶኻ መስለኒ። ኦኬ፣ ታንክ ዩ። ክንቅጽል ኢና። ወዲእካ። ኩሻይ ኢንተርናሽናል ኣለኻ? ኢንተርናሽናል። እወ፣ እወ፣ ኣለኹ። ክልተ ደቂቕ እናቆጠብኩም፣ እዚኦም ክልተ ደቂቕ እያ። ሰላም፣ ሰላም ኩልኹም ሰብ ገዛ፣ ክቡር ጋሻ እንኳዕ ብደሓን መጻኻ። መጀመርታ ክልተኹም ኣገደስቲ ሰባት ስለ ዝኾንኩም፣ ጎተናን ክብሮምን ካልእ ግዜ ተራኺብኩም ክትዛረቡ ተስፋ ይገብር። ኣብቲ እንታይ ስሙ፣ ምናልባት ብስመይ ከላለየካ ክብሮም፣ ብኣካል ተራኺብና ኣይንፈልጥን ኢና። ኣነ ደራሲ 74 ነይረ። ንስኻ ካብ 30ኛ ምስ ካልኣይካ ክትእሰር ከለኻ፣ ኣነ ስድስተኛ እየ ነይረ። ካባና እውን ተወሲዱ፣ ካብ ወደብ ምሳና ኣይስማዕን ኣሎ። ድሓር ድምፂ ይገብረልና ኣሎ። መቓልሕ ይገብረልና ኣሎ። እወ፣ ይቆራረጽ ኣሎ። ወላ ሓንቲ ይሰማዕኩኻን። ኣሃ፣ ኦኬ። ኦኬ፣ ናቱ ወፂኡ ስለ ስጋብ ዝመፅእ፣ ናይ ገሊኦም እኳ ሕስር ዝበለ ቴሌፎን ስለ ዝኾነት ክትወርደሎም ክትግደድ ኢኻ። ሓደ ሓደ ግዜ መቓልሕ ናብ ኦንጎይን ኣለኻ ስለ ዝመፅእ። ከበሳ ቆላ ኣለኻ ዶ? ኢንተርናሽናል ክሳብ ዝምለስ ክንቅፅል። ከበሳ ቆላ ኣለኻ ዶ? ከበሳ ቆላ፣ 2 ደቂቕ ሕቶ፣ ጸሚቕኩም፣ ርእይቶ ዘይብሉ። ኣዋ፣ ኣዋ፣ ኣዋ። ኣለኹ፣ ኣለኹ፣ ሰላም። እስማዕ እንተለየ እሞ ሓደ ሓደ። እስማዕ ኦኬ፣ ኦኬ፣ ታንክ ዩ። ኣቶ ክብሮም፣ እንቋዕ ደሓን መጻኻ። ምኽንያቱ ፕራክቲካል ንነገራት ክምለስ ኣለዎ ኢለ ስለ ዝሓስብ። ኣነ እንታይ መጀመርታ ኩላህና ንቃለስ ኣለና እንዲና ንብል፣ ቃልሲ ከዓ ይፈላለ እዩ። ምናልባት ገሊኡ ክዕሽወካ ክእል። ይቃለስ ኣለኹ እናበልካ ኣብ ጌጋ ቃልሲ ክትህሉ ትኽእል ኢኻ። ሕጂ እንታይ እየ ዝብል፣ ናብ ሕቶይ ክኣቱ። ሓደ፣ እታ ቀዳመይቲ፣ ንሕና ኤርትራውያን ንቃለሶ ዘለና ቃልሲ ኣንጻር ኢሳያስ ዶ ትብሎ፣ ኣንጻር ሕድሕዳዊ ቃልሲ? እታ ቀዳመይቲ። ካልኣይቲ እወ እንተኾይና እታ መልሲ፣ መኣስከ ንጠቕምና ንቃለስ ኢልካ ትግምት? የቐንየለይ። ኣብዚኣ ጠጠው ከብላ። Thank you። እቲኣ እንታይ ኢልካ ትግምት ዝበልካያ ኣይሰማዕኩኻን፣ ይቕሬታ፣ ተቖሪጻትካ ጸኒሓ መስለኒ። እታ ኣንጻር ኢሳያስ ዲና ንቃለስ ዘለና ወላስ ነንሕድሕድና እዩ ትብል ኣይተረደአትንን። ኣነ ኣንጻር ሓደ ሰብ ኣይኮንኩን ዝቃለስ ዘለኹ። ኣነ ሲስተም እየ፣ ንሓደ ሲስተም ወይ ከዓ ንሓደ ኣዕናዊ ኣተሓሳስባ እየ ዝቃለስ ዘለኹ። እቲ ኣዕናዊ ኣተሓሳስባ ኢሳያስ ይመርሖ ይኸውን። ሓደ ሰብ ከዓ ኣብ ውሽጢ 5 ሚልዮን 4 ሚልዮን ኣትዩ ንኩሉ እዝኒ ይኮነን ንኩሉ ዓይኒ ይኮነን ኩሉ ይሰምዕ እዩ ዘሎ። እታ ኣብ ሜዳ ዝነበረት ብሕብእቲ ሰልፊ ትፍለጥ ህዝቢ ኤርትራ መምህራቶምን ቦብቶምን ዘጥፍአት፣ ክሳብ እዚ ሕጂ ዘለናዮ መድረኽ እውን ክንበፅሕ ኢና እዚ ሰብ እዚ ተዘይተኣልዩ ዝብሉ ዝነበሩ ከም ናይ በዓል ሙሴ ናይ መንካዕ ፅሩያት ብሱላትን ኣንኳይ ኤርትራ ኣፍሪቃ ትንእሶም ሰባት እንዳበልዐ ዝመፀ ጉጅለ እዩ። ስለዚ ኣንጻር ኢሳያስ ጥራይ ዘይኮነ ኢሳያስን መሻርክቱን ሓደ ሽፍታ ኣሎ ኣብታ ሃገር በታ ሕብእቲ ሰልፊ ዝዓኾኸ መልክዓቱ እናቀያየረ ዝኸይድ። ስለዚ ኣነ ንዑ ንቃለስ ኣለና። ነቲ ሲስተም እቲ ብምሉኡ ኣዕኒና ካልእ ንኤርትራ ዝጠቅም ካልእ ሲስተም ከነተኣታቱ ኢልና ንቃለስ ኣለና ኢለ እየ ዝርኢ። እቲኣ ዳሕረወይቲ ሕቶኻ ኣይሰማዕኩዋን፣ ስለ ዘይሰማዕኩዋ ኣብኣ ክዛረብ ኣይክእልን እየ። ኦኬ፣ እምባገደም ኣለኻ ዶ? እምባገደም። ሓይሊ መንእሰይ እታ ካልኣይቲ ዶ ኣብኣ ከለኹ ክደግመሉ? ሶሪ። ቀያሕ ተላዒሉልካ እኮ እንታይ ትጽበ ነርካ ገሪምኒ። ኣብኡ ከለኻ ብሪጋ ምስቲ ካልእ ሕቶ ዲኻ ከተቕርቦ ደሊኻ ኢለ ከማን ኣብታ ዝነበርካያ ሪጋ ገዲፈካ። ምኽንያቱ ቀያሕ ተላዒሉልካ ነይሩ። ዳይሬክት ክትጥቀመላ። እምባገደም ኣለኻ ዶ? ደሓን ሪጋ ሒዝካ ስለ ዘለኻ ኣብኡ ክትመጽእ ትኽእል ኢኻ። ኣለኹ፣ ኣለኹ ሓይሊ መንእሰይ። ሰምዓኒ ሮም? ኦኬ፣ ቴንክ ዩ። ኣነ ኣብተን ዳይሬክት ሕቶ ክኣቱ እንታይ ኢኻ ኢልካ ነርካ? እቲ ጽቡቕ ነገር ጸጥታን ፍትሒ ክሕሎ ኣለዎ ኢልካና። ካልኣይቲ ሓደ ሓውና ሓቲቱካ ነዚ ትህበና ዘለኻ ወይ ፈልጦ እየ ትብሎ ሓበሬታሲ ክሳብ ክንደይ ጽሩይ እዩ ምስ በለካ ሓበሬታይ ጽሩይ እዩ ኢልካና። ዌል ኤንድ ጉድ፣ ሓንቲ ምሊኡካ ነርካ። ብዙሓት ሃሱሳት ኣለዉ። ሓደ ካብዞም ሃሱሳት እዚኣቶም ከ ኣብዚ ገዛ እዚ ኣሎ ኢልካና። ስለዚ ሓውና ፍቓድካ እንተ ደኣ ኮይኑ ምስዚ ሃሱስ ዝበልካዮ ዶ መላለኻና? የቐንየለይ። ኦኬ፣ ታንክ ዩ እምባገደም። ኣቶ ክብሮም። ኦኬ፣ ኣለኹ። ክምልሰሉ ድየ? እዋ፣ እዋ፣ እንድሕር ሃሱሳት እሞ ኣለዉ። ሃሱሳት ነቲ ናይ ህዝባዊ ግንባር ናይታ ሕብእቲ ሰልፊ ኣካይዳን ሲስተምን ንዘይፈልጥ ሃሱሳት የለውን ክብል ይኽእል እዩ። ሃሱሳት ናይ ህግደፍ ካብ 1978 መጀመርያ 79 ምዝላቕ ክንገብር ከለና ኣትሒዙ ድሕሪኡ ጠጠው ኢሉ፣ ድሕሪኡ ኣብ 1984 85 ናይ ላጅን ንሱዳን ዝኸዱ ዝነበሩ መናእሰይ መስፈርትታቱ ኣይንፈልጥን። እቶም ናይ 1978 ክብሮም ሓወይ ስሒትካ ኣለኻ። እታ ሕቶ ናተይ ኣይትሓዘለይ። እታ ሕቶ ናተይ ሲ ምስቲኦም ምስቲ ኣምባሳደር ዝራኸቡ ዝበልካዮም ሃሱሳት ዋላ ምስኦም ዝራኸቡ ሲ ሓደ ኣብዚ ገዛ ኣሎ ኢልካ እሞ እቲ ሰብ ከተላለየና ትኽእል ዶ? እንተደይደሊኻ ትገድፋ ትኽእል ኢኻ። ሶሪ። ያ፣ ያ፣ ንግዜ ገዲፈ ኣለኹስ። ኦኬ፣ ተመሊሳ ዶ? ተመሊሳ ክንቅጽል? ይስማዕ ኣለኹ ክቡራት ኣሕዋት? ተመሊሳትልካ እያ እምባገድም። እዋ፣ ኦኬ፣ ክንቅጽል ኢና ያ ጀማ። ኣብ ሪጋ ክርኢ ኣለኹ ተዘይተጋግየ። ሪያሊስቲክ። እዋ። ሪያሊስቲክ ሰማዕ ኣለኻ፣ ኣብ ሪጋ ኣለኻ፣ ሬዲ የብልካ። ናትካ እያ ሪጋ ሪያሊስቲክ። ሪያሊስቲክ እንተዘየለኻ፣ ኦኬ፣ ሪያሊስቲክ፣ ናትካ እያ ሪጋ፣ ሕዛ ማይክ። ኦኬ፣ ቴንክ ዩ ሓይሊ መንእሰይ። እሺ፣ ማይክ መሓዝ ኣበየን ሎም? ኣይ ቲንክ ኣብ ሒዝካ ጸኒሕካ ሪያሊስቲክ፣ ሒዝካ ጸኒሕካ። ካብ ሞባይል ያ፣ ስማዕ ኣለኹ ዶ ሕጂ? ሰላም ሞቶም ዲኩም ትኣትዉ ኣለኹም ኣሕዋት? ያ፣ ስማዕ ኣለኹ ዶ? ያ፣ ቴንክ ዩ ክብሮም፣ ግዜ ዕድል ረኺብና። ኣብዚ ሩም እዚ ንዓይ ኣብ ቅድሚ ሰባት ዝሰምዑ ኣውራጃዊ ጥርናፈ ድኣምን ኢልካኒ፣ ቅድሚ ናብ ዝነበሩ ይሰይድ ሮ ኢኻልና ዓንደ ብርሃን እንዳበልካ ኣውራጃዊ ጥርናፈ ድኣምን ኢልካኒ። ኪድ እሞ ምስ ደቂ ውራጃኻ ኬድካ ተዛረብ። ኣብዚ ሩም እዚ ይቆራረጽ ኣሎ መስለኒ። እወ፣ ቁሩብ ይቆራረጽ ኣሎ። ብቴሌፎን ዲኻ ኣቲኻ ዘለኻ ሪያሊስቲክ? ንጋሻ መታን ክንሓቶ። ብቴሌፎን ዳር ኮንኩም ክጽግመኩም እዩ። ሕጂ ዓርየ ኣለኹ መስለኒ። ኦኬ፣ ኦኬ። ያ፣ ኦኬ። ሕጂ ከመይ ኣሎ? ሕጂ ደሓን ኣሎ። ኣነ ክወርደልካ እየ እሞ፣ ኣነ ክወርደልካ እየ። እታ መልእኽቲ መጺኣትንላ። ክቡር ሓው። ኦኬ። ያ፣ ኣይ ሆፕ ሕጂ ጽቡቕ ተልየ። እስከ ሓይሊ መንስ፣ ያ። እስከ ኣነ ክድግፈካ። ሕጂ ጽቡቕ ተልየ እሞ ምልክት ግበርለይ። ያ፣ ያ፣ ከምዚ ክድግፈካ እየ፣ ቀጽል ጥራይ። ክድግፈካ እየ፣ ሕዘ፣ ቀጽል። ኦ፣ ሪያሊስቲክ ወጺኻ እቶ ደሓነይ፣ እታ ሕቶኻ እንታይ ሽሙላ ኣገዳሲት እያ ነይራ፣ እንድዒ እንታይ እያ ወጺኻ እቶ። እንታይ ዳ ደጊፍና ደጋጊፍና ከነቃልሰኩም። ኦኬ፣ ካብ ሩም ከዓ ሕጂ ጽንበት ከነብል ኢና። ስጋብ ዝመጽእ ሪያሊስቲክ ንጎብለል፣ ወፂኡ እቶ ደሓን ሪያሊስቲክ ስጋብ መፂኡካ ኣሎ። ሬድ ኦፍ ግበረሉ። መፂኡ ድዩ ሪያሊስቲክ? ይሪኦ ኣለኹ። እወ፣ መፂኡካ ኣሎ ሪያሊስቲክ። ኦኬ። ታሕቲ ኣሎ ማለት እዩ። ኦኬ። ያ፣ ኣለኹ መሰለኒ። ምሸ ጎብለል ኣብ ማይክ ትረኣየኒ ኣለኻ ዶ? ገለ ኣትይዎ ኣሎ፣ እዚ ናተይ ማለት እዩ። ኤኒወይ፣ ዓንደ ብርሃን ኣትይዎ ኣሎ። እቲ ሕቶይ ክሓተካ፣ ክብሮማ፣ ሓደ ካብቲ ትብሎ ዘለኻ፣ እቲ ንሕና፣ እስኻ ተቓላሳይ ኢኻ፣ እቶም ካልኦት እውን ተቓለስቲ እዮም። ኣነ ግን ብእዝነይ ዝሰማዕኩኻ ኣብዚ ሩም እዚ መጺኻ፣ ኣነ ኣውራጃዊ ጥርናፈ እየ ድኣምን ምስ በልካኒ፣ ኪድ ምስ ደቂ ኣውራጃኻ ኬድካ እሞ ተላዘብ ኢለ ኣነ ፋኔካ። ሓደ። ካልኣይ፣ ድሕሪኡ ድመጸ ሊንክታት ንሕና ደቂ ኣኮለጎዛይ እንዳድነና ኣይንኸይድን። ኣብኡ ጽቡቕ ደምኾነ፣ ሰብ ርእሱ ከየድንን ደምጻኻዮ ኣሎ። ብኸመይ ኢኻ ንስኻ ንነብስኻ ደይ ኣውራጃዊ ተቐምጥ ኣለኻ? እዚ ንስኻ ኣምጺኻዮ ዘለኻ መጎተ ከኣኒ ኣብ ልዕሊ ዓንደ ብርሃን ካብ ጽልኢ ኣውራጃ ተዘይኮይኑ ካብ ወላ ሓንቲ። ንስኻ ሳልሰይተን ተዘይኮይኑ ክታተብሉ። ሳልሰይተን ንስኻ ንመዓስ ኢኻ ንህግደፍ ገዲፍካዮ? ድሕሪ ኣብ ከምዚ ምጽብጻብ ክትመጽእ ኮይና መዓስ እዋን ኢኻ ንህግደፍ ገዲፍካዮ? መዓስ እዋን ኢኻ? ንገረና ኤግዛክትሊ እንታይ ናትካ ከ ፖዚሽን ነይሩ ክንፈልጥ እሞኒ ድሕሪኡ እቲ ናትና ዝነበረ ርድኢት መን እዮም ክሕተቱ ድኽእሉ ደይ ምንታይ እዮም ኣብቲ ድመጽእ ዘሎ ርእይቶታት ክንህብ ኢና። እቲ ወዲ ኣውራጃ ኣኮለጎዛይ ርእሱ ከድንን የብሉን ድበልካዮ ግን ቅድሚ ቁሩብተይለይ ሳምንታት ኢኻ ኣብ ቪድዮ ዘርጊሕካዮ ነበርካ። ሕጂ ብኸመይ ኢኻ ንነብስኻ ደይ ኣውራጃዊ ሃገራዊ ክትገብራ ትደሊ ዘለኻ? ንገረና እሞ እቲ ናትካ ፖዚሽን መዓስ ተሰሊፍካ፣ እንታይ ዓይነታት በጺሕካ፣ መዓስ እዋን ኢኻ ከኣ ገዲፍካዮ ኣረድኣና። ናባኻ ማይክ። ኦኬ፣ ኣነ ድምፂ ይሰሚዕ ኣለኹ። ጋሻና፣ ትሰምዕዎ ኣለኹም? ክቡር ጋሻና፣ ኣቶ ክብሮም ትሰምዑኒ ዘለኹም? ክብሮም ወልደ ሚካኤል፣ ክብሮም ወልደ ሚካኤል ትሰምዑኒ ኣለኹም? እወ። ኮምፒውተር ክስታይ ገይራ ኣላ ማለት እዩ። ንበይኖም ይዛረቡ ከይህሉ፣ ንበይኖም ይዛረቡ ከይህሉ። ጋሻና፣ እተን ኣሎ፣ ኣሎ፣ ኣለኹ። ናብኡ እየ መፅየ፣ ወዲቐ ፀኒሐ። ኣንሳብ። ጽቡቕ ስም። ብዛዕባ ኣውራጃነት ኣልዒልካ ኢኻ ትዛረብ ዘለኻ። እዚኣ ናይ መጠረሻ ንኹሉ ሰብ ክምልስ እየ። ብዛዕባ ኣውራጃ ድሕሪኡ ክስዕቦ ኣይኮንኩን ሕቶ። ኣይትድከሙ ድሕሪኡ ምሕታት ማለት እዩ። ትርጉም የብሉን። ኣነ ኣውራጃዊ እየ። ኤርትራዊ ክኸውን እንተኮይነ ኣውራጃ ክህልወኒ ኣለዎ። ኣውራጃ ክህልወኒ እንተኮይኑ ወረዳ ክህልወኒ ኣለዎ። ወረዳ ክህልወኒ እንተኮይኑ ዓዲ ክህልወኒ ኣለዎ። ኣውራጃ ናይ ኣቦታተይን ዕትርተይን እዩ። ኤርትራ ከዓ መንነተይ እዩ። ኣውራጃ ዘይብሉ፣ ዓዲ ዘይብሉ፣ ወረዳ ዘይብሉ ሰብ ኤርትራዊ ክኸውን ኣይክእልን እዩ። እዚ ሕጊ ኣቀማምጣና እዩ። ብባህሪኡ ሓደ ሰብ ዓዲ ኣለዎ፣ ወረዳ ኣለዎ፣ ኣብ ኣቃውማ ኤርትራ ኣውራጃ ኣለዎ፣ ድሕሩ ዓዲ ኣለዎ። እዚ እዩ። ኣነ ከዓ ንኣውራጃይ ወዲ ኣውራጃ ኣኮለጉዛይ ስለ ዝኾንኩ ኣውራጃዊ እየ። ኣውራጃዊ ክኸውን ኣለና ዓዲ ክህልወኒ ማለት እዩ። ብዛዕባ እቲ ኣውራጃዊ ውዳቤ ትብሎ ዘለኻ ፖለቲካዊ ወይ ከዓ ውድባዊ ውዳበ ማለት ኣይኮነን። ህዝቢ ኣኮለጉዛይ ብሰንኪ ኢሳያስን ጉጅልኡን ን50 ዓመት ተቐጥቂጡ ኢለ ይኣምን። ጆኖሳይድ ተኻይዱሉ ከማን ኣምን። ሓደ ብሓደ ምፅብፅብ፣ ምፅብፃብ ዝተቐንፀለ ጥራይ ኣይኮነን። ምፅብፃብ ኣብ እዋን ግፋ ዝተገብረ እውን ኣሎ። እንድሕር ዘይፈሊጥካ ምፍላጥ እዩ። ኣብ 1984 85 ዝተኻየደ ግፍዒ ሰነድና ኣለና። እዚ ቃንዛ እዚ ኣብ ኣኮለጉዛይ ዝወረደ ቃንዛ ሓማሴና እዩ፣ ቃንዛ ሰረወታ እዩ። ወዲ ኣኮለጉዛይ ምዃን ወይ ወዲ ኣኮለጉዛይ ምባል ኣብ ህዝባዊ ግንባር ርእሲ ዘድንንን ዘሕፍርን ነይሩ። እዚ ናብዚ መንእሰይ ወለዶ ከዓ ተሰጋጊሩ። እዚ መንእሰይ ወለዶ ኣኮለጉዛይ ካብ ሕጂ ርእሱ ከድንን የብሉን። ታሪኻዊ መበቆል ዘለዎ ኣብ ኤርትራ እዩ። ዘሕፍሮ ዘይኮነ ዘኹርዖ ምዃኑ ኣኮለጉዘታይ ክፈልጥ ክኽእል ኣለዎ። ኣኮለጉዘታይ ማለት ኢለካዮ ዓንተ ወይ ዘሕፍር ዘይኮነ ዘኹርዕ መንነት ምዃኑ፣ ዘኹርዕ ኤርትራውነት ምዃኑ ከትሕዞ ይደሊ ኣነ። ይኣክል እቲ ኣብ ሜዳ ዘሕለፍክዎ፣ ይኣክል እቲ ኣብ ግፋ ዝሓለፈ ግፍዕን ጆኖሳይድን፣ ይኣክል እዚ ሕጂ እውን ብኢሳያስ ግሩፕ እውን ዝኸይድ ዘሎ ካልእ ብሲስተም ህዝቢ ምፅናት። ስለዚ ቅንዕ ኢሉ ክርኢ ከም ዘለዎ ምምሃር እዩ፣ ታሪኹ ምንጋር እዩ። እዚ ማለት እብለካ ኣለኹ ደጊመ፣ ኣብ ልዕሊ ካልኦት ፀብለል ክብል ማለት ኣይኮነን። ማሕበራት ኣኮለጉዛይ፣ ሰራየ፣ ሓማሴን ሎሚ ዝመፀ ኣይኮነን። ዝፀንሐ እዩ፣ ነዊሕ ዓመታት ተፈላለዩ ይፈልጥን እዩ። እዚ ሽግር እዚ ዘምፅኦ ዘየለ ፍልልይ ዝፈጠረ ጉጅለ ህግደፍ እዮም። ንሶም እዮም ዝሕተትሉ፣ ካልእ ዝሕተተሉ የለን። እቲ መኣስ ኢኻ ንህግደፍ ገዲፍካዮ? እንታይ እዩ ነይሩ ፖዚሽንካ ዝበልካዮ? ብዙሕ ግዜ ተዛሪበሉ፣ ኣብቲ ቅድሚ ሕጂ ተዛረብኩሉ ተመሊስካ ርእዮ። ብዛዕባ ታሪኸይ ክትፈልጥ ተደሊኻ ከዓ ዓዲ መን ንብዚ ታሪኽካን ታሪኸይን ከነዘራርቦ ኢና። ሕጂ ግን ብዛዕባ ታሪኸይ ክዛረበካ ኣይመጻእኩን። ዘምጻኣኒ ነዚ ሕቶ ዝሕተት ዘሎ እውን ክምልስ ኣይግባኣንን ነይሩ። እስከ ድሓን ከም ሻሙ ኢለ እንተዘይኮይነ ብዛዕባ ኣዲስን ይኣክልን ምዕባለታቱን እንታይ ነይሩ ክንዘራረብ ንዓየ ተባሂለ። ንጎብለል ከዓ ነጊርየ ነይረ። ሓበሬታ ኣለኒ ዝተዋደደ ሓይሊ ከጨናንቐኒ ኢሉ ዝፍትን ግን ንኩሉ ክምልስ ድልው እየ ኢለዮ። ስለዚ ዝተሓተኒ ሕቶ እውን ምስቲ ዘምፃኣኒ ዘይቃዶ ስለ ዝኾነ ብዛዕባ ኣውራጃነት ሕጂ ተመሊሰ ክምልስ ክሕተት ኣይኮንኩን። ወዲአ ኣሎ። እንተ እቲ ንዓንደ ብርሃን ወዲ ሰራየ ስለ ዝኾነ እዩ ኢልካ ዝተዛረብካዮ፣ ንሱ ከም ድላይካ ጌርካ ተረዳእዮ። ህዝቢ ሰሜን ኣሜሪካ ዘዋፅኦ ገይሩ ኣሎ። ከም ህዝቢ እንታይ ከም ዘዋፃና ርኢና ኣለና። ህዝቢ ሰሜን ኣሜሪካ ዘዋፃና ጌርና ኣለና። ሓቂ ኢልና ንኣምነሉ ህዝቢ ገይርዎ ኣሎ። ሰረወታይ ስለ ዝኾነ ኢሉ ዝሰጎጎ የለን። ቅድሚ ዓንደ ብርሃን ኣኮለ ጎዘታይ እዩ ኣድሓኖም። ኪድ ብያ ስኻ ጸቢብ ኢኻ ኢልና ሰጎግናዮ ሰብ ኢና። ሕጂ ዓንደ ብርሃን ስለ ዝተተንከፈ ወዲ ሰራየ እዩ ምዃን ኣይ መና እዩ ጸቢብ መና እዩ ርሒብ ኣብኡ ይንበብ ስለ ዘሎ፣ ብኸምኡ ከም ዘይምዃነይ ጥራይ ክትፈልጥ የረጋግጸልካ። ንሕቶኻ መሊሰልካ ይኸውን። ይቐንየለይ። ኦኬ፣ ጎብለል ኦኬ፣ ጎብለል ሒዝካ ኣለኻ ማይክ ገለ ዓፂኻ ኣለኻ። ሰምዓላ ጎብለል ማይክ ሒዝካ ፀኒሕካ ግን ዓፂኻዮ ፀኒሕካ ገለ ብቴሌፎን ኣቲኻ ተለኻ ኣጃስት ግበሮ እቲ ሳውንድ ሲስተም። ገለ ዓፂኻ ኣለኻ ንደገ ዝወፅእ ድምፂ። ጎብለል ኣይሓዝካያን ኣለኻ ሕጂ። ፈትና ባ። ኦኬ፣ ኦኬ፣ ስማዕ ኣሎ ሕጂ ስማዕ ከሎ ተስፋ ገብር። ተዓፅያ ነራ ድምፂ። ስማዕ ዶ ኣሎ? ኦኬ፣ ክብሮም ጋሻና መጀመርታ ዕድሜና ክቢርካ ምምፅኻ ብጣዕሚ ነመስግን። ኣነ ሕቶ ዘለኒ፣ መጀመርታ፣ ተዘራሪብናያ ነርና ኢና፣ ግን ክሓተካ ደለ ምንቲ ክተብላ ንክትምልስ ኣብዚ። ክብሮም ሲ በቲ ዝገበሮ ናይ ዓንደ ብርሃን ሲ ይቕሬታ ሓቲቱ ሰባት ከምኡታት ኣውሪዮም ነይሮም። ኣብዚ እንታይ ሓቅነት ኣለዎ? ሓደ። ካልኣይ ሕቶ ኮላይ፣ ዓንደ ብርሃን ኣይምልከቶን እዩ ናይ ሰሜን ኣሜሪካ ኢልካ። طيب፣ ብጀካ ዓንደ ብርሃን፣ ካልእ ኸኒ ካብ ኤውሮፓ ዝመፁ ኣብዚ ናይ ዲሲ ኣኼባ ኣይነበሩን ድዮም? እዚኣ ካልኣይቲ ሕቶ ማለት እያ። ኣይ ሆፕ በሪሃትካ ክትከውን ተስፋ ገብር። እቲ ናይ ተዘራረብናዮ ኮላይ፣ ከም ዝመፁ ብዙሓት ሰባት ኣንፃር ከም ዝመፁ ገለ ኢልካ ነርካ። ኣብዚ ኮላይ ኣነ ነጊረካ ነይረ ምእንቲ ክትብል ማለት እዩ። ዝኾነት ሕቶ እንድሕር ደስ ዘይበለትካ ምእንቲ ኣብ ምስሓብ ንኸይትኣቱ ሰጊርያ ኣለኹ ኢልካ ንክትሰግር ሙሉእ መሰል ከም ዘለካ ኮላይ ሓቢርና ኢና ነርና። ኣብዚኣ ኮላይ እታ ናይ ሕጊ ናይ ዛሩም ንክትበርሃ ተስፋ ገብር ማለት እዩ። Thank you። ኦኬ፣ እታ ካብ ሰሜን ኣሜሪካ ጥራይ እዮም ናብታ ናይ ሲምፖዚየም መኽፈቲ ክመፁ ዝኽእሉ ብሞራልኩም ብሕጊ ዝበልካዮ፣ ካልኦት ከ ካብ ናይ ኣውሮጳ ዝመፁ ኣለዉ ድዮም የለውን ዝበልካዮ፣ ኣነ 100 ካብ 100 ርግፀኛ ኮይነ ንሲምፖዚየም ክኸፍት ካብ ሰሜን ኣሜሪካ፣ ኣሚን፣ ካብ ኣውሮጳ ዝመፀ ብጀካ ዓንደ ብርሃን ካልእ ኣይፈልጥን እየ። ኣይፈልጥን እየ። ተወዳዲሩ ዓንደ ብርሃን፣ ኣደኖ 17 ድዮም 22 ዝኾኑ ተወዳዲሩ ምውዳቑ ድምፂ ምስኣኑ ብህዝቢ፣ ሰንጋል ከዓ ዝለዓለ ነጥቢ ምርካቡ ይፈልጥ። እዚ ከዓ ኣብ ኦንላይን ባዕሎም ዝሰደድዎ እዩ። ኣነ ዝሰደድክዎ ኣይኮነን። ድምፂ ሂቡ ህዝቢ። እዚኣ እፈልጥ። ካልእ ናይ ኣውሮጳ ዝመፀ ኣይፈልጥን። ናይ ኣውሮጳ እውን ካልእ ብጀካ ዓንደ ብርሃን ከምዚ እንተዝገብር ምስ ተቃወምናዮ። ምክንያቱ ጉዳይ ናይ ሰሜን ኣሜሪካ እዩ። ሰሜን ኣሜሪካ ካ ዝኣክል ምሁር ኣለዎ፣ ዝኣክል ዓቕሚ ዘለዎ ኣሎ። ካብ ኣውሮጳ ነምፅኣሉ ፍሉይ ነገር ዘለዎ የለን። ክመፅእ ዝከኣል እውን ነይሩ እንተዝኸውን ኢለ። ብሓርበኝነቱ ይኹን ብቕንዕናኦም ይኹን ብተመክሮኦም ይኹን ኣብዚ ቃልሲ እዚ ከዓ ገዘፍቲ ዝኾኑ ኣድማዕቲ ዝኾኑ ናይ ለውጢ ዝኾኑ ሓሳባት ሒዞም ዝመፁ ኣቐሚጠልካ እኮ እየ። ከም በዓል ተስፋይ ተምንዎ ኣነ ብወገነይ ማለት እዩ ርእይቶይ ተስፋይ ተምንዎ እንተዝመፅእ ደስ ምበለኒ። ኣለና እንተዝመፅእ ደስ ምበለኒ። ምክንያቱ ነቲ ስርዓት ተስፋይ ተምንዎ ኣቐዲሙ ዝተባትኾ እዩ። ነዚ ህዝቢ ከዓ ዓብ ሓገዝ ዝገበረ እዩ። ኣለና ከዓ ነቲ ስርዓት በታቲኹ በጣጢሱ ሓቁ ሓቁ ኣውፂኡ ኣፍ ልቡ መሊኡ እዚ እቲ ሓቂ እናበለ ዝምዕድ ዝመክር ዝቃለስ ሰብ እዩ። ወይ እዚስ ብዙሕ ነገር እውን ንገብር ስለ ዘሎስ ክብል እውን ምኽኣልኩ። እዚኣ ይብል ኣብታ ናይ መን ሽሙ ማለት እዩ። እታ ቀዳመይቲ ሕቶኻ ግን ዘንጊዐያ ኣለኹ። ኣገዳሲት ነይራ፣ እንታይ ምዃና ኣይዘከርኩዋን። ተዘኪርካኒ ፅቡቅ እዩ። እታ ናይ ይቕሬታ በዚ ንዛዕባ ናይ ዓንደ ዘኪርያ፣ ዘኪርያ። ያ። ኦኬ። ይቕሬታ ሓቲቱ እዩ ክብሮም ዝበሃል ዘረባ እዩ። በቃ ሓፂር እቲ ዘረባ። ኣብታ ኣብ ፌስቡክ ፈንያ ዘለኹ ናብኣ ምምላስ እያ ከተዋፅእ። ኣነ ኣካይዳይ እቲኣ እንጭዋ ኣብኡ ትቀተል፣ እቲ መጎጎ ከዓ ሃደሽ ይበል እዩ። ኣብዚኣ የምፃእ እቲ ይቕሬታ ዝሓተትክዎ ሰብ። ኦኬ፣ ክንቅፅል ኢና። ኢንተርናሽናል ኣለኻ ዶ? ኣለኻ ዶ ኢንተርናሽናል? ኢንተርናሽናል ኣለኻ? ኣለኹ። ተስፋ ይገብር። ሰላም ኩልኹም። ሳንቲም ብስመይ ክላለካ ግን ንስኻ ካብ ምስ ካልኣይካ ካብ 30ኛ ክትወሰድ ከለኻ ኣብ ስድስተኛ ነይረ። ሳንቲም ግን ናይ ብሓቂ እንታይ ምስላ ነይሩ? ሳንቲም ኣብ ትሕቲ ወርሕን ፀሓይን ዓይኑ ሰብ ዘየብል ድምፁ ኣብ ፀልማት ዘይሕባእ፣ ኣብ ግንባር ናቕፋ ኩለና ከም ቁሪ ግንባር ናቕፋ። ዋላ ናይ እንታይ ሽሙ ሕቶ ሕቶ እዩ። እዎ። ደሓር ኣብ ርእይቶ ኺድዎ። ኣብቲ ሒዝዎ መፂኡ ዘሎ ሕቶ ንኺድ። እዎ፣ ሕቶ እዩ። ሕጅስ እንታይ እዩ ነቲ ብዛዕባ ንስኻ ብንእስነትካ ናይ ብሓቂ ከም ዝኾነ ሰብ ኣንጻር ጸላይ ጥራይ ዘይኮነ እቲ ጅግንነትካ ዝነበረ፣ ኣነ ከም ካብቶም መራሕቲና ካብ ኩሉ ዝተፈላለየ ዝሰምዖ ዝነበርኩ፣ ቅድሚ ኤምባሲ ኣምባሳደር ምስማዐይ ኣብ ዝተፈላለየ ግንባራት ዝኸድኮ ናይ ሳንቲም ወረ ጥራይ ዝሰምዕ ነይረ። እንታይ ዝሰምዕ ነይረ? ሳንቲም ኣብ ግንባር ናቕፋ ከለኹ ከም ግንባር ናቕፋ ዘቑርር፣ ኣብ ስርሒት ናይ ናዶ ኮለና ድማ ከም ፀሓይ ገብዓት ዘንፀራሩ፣ ባፅዕ ፈንቅል፣ ስርሒት ፈንቅል ኮለና ድማ ከም ናይ ባሕሪ ማዕበል ዘገላቢጥ። ወዲ ኣብ ሕቶ፣ ኣብታ ሕቶ እያ። ኣብ ኣስመራ ምስ መፃና ድማ ድሕሪ 91 ነቐፌታ ሳንቲም ከም ኣብ ዓይኒ ዝኣተወ በርበረ ዘንብዕ ይሰምዕ ነይረ እሞ፣ ክሰምዓ ስኻ ትደክም። ሰብ ሕጂ ኸ ዓይንኻ ከምኡ ድዩ ዘሎ? ካልኣይቲ ሕቶ፣ እዚ ህዝቢ ኤርትራ ግቡእ ሓበሬታ ወዲእካ እተን 2 ደቂቕ፣ እታ ካልእ ሕቶ ሪጋ ክትሕዝ ትኽእል። 2 ደቂቕ እየ ኣነ ድሕሉ፣ ዋላ ኣድሚናት እውን ሓቢሮምኻ ናብ ሕቶ ክኣቶ፣ ኣነ ግን ደቃይቀይ ጥራሕ እየ ድሕሉ። ካልእ ዝተረፈካ ሕቶ እንተለካ ዋላ ሓንቲ ሪጋ ክትሕዝ ትኽእል ኢኻ። ክቡር ጋሻና ካብተን ዕድል ረኺቡ ዝሓተተን ሕቶ፣ ሕራይ፣ ቅርብ ድየ ሓቀይ? እወ፣ እወ፣ go on, go on። እዚ ሓውና ክብሎ ዝጸንሐ ሓሳቡ እዩ ወይ ርእይቱ እዩ። ኣብኡ ብዙሕ ገልጠምጠም ኣይንበሃሃልን። ትብል እንድኻ ክለካ እንድዩ ኣረካ እንዲኻ ዘሎ፣ ከም ዝሪኦ ዘለኹ ማለት እዩ፣ ከም ዝተረድኤ ዘለኹ እንተ ዘይተጋግየ፣ ኣነ ንቃልሲ ኤርትራ ወዲ 27 ዓመት እየ ዘለኹ። መልሰይ እዚኣ እያ። ኦኬ፣ ታንክ ዩ። ክንቅጽል ኢና። ብዝተኻእለ ሓተቲ፣ እቲ ዘለኩም ርእይቶ፣ ለበዋ፣ ምኽሪ ንደሓር ይጽንሓልኩም። ደሓር ዕድል ክትወሃቡ ኢኹም 7 ደቂቕ። ሕጂ ግን ናይ ሕቶ 2 ደቂቕ ብዝተኻእለ ኣነ እተን ደቃይቕኩም ክሕልወልኩም እየ። ሕቶኹም ከተቕርቡ። ርእይቶ እንዳበሰለ ተኾይኑ መጠንቀቕታ ክህብኹም ኣድሚናት ክህቡ እዮም። ኣብ ሪጋ ዘለኻ፣ ኦስካር ነይርካ ወዲቕካ፣ ግን ኣብ ሪጋ ከዓ ርእየካ ኣለኹ። ዝወደቕኩም እንድሕር ኣብ ሪጋ ዘይመጻኹም ክርእየኩም ኣይክእልን እየ። እቲ ሪጋኹም ኣብኡ ከሎ እዩ ክሳይ ዝኸውን። ኣብ ፊቻስ ኣለኻ ዶ? ኣብ ፊቻስ ኣለኻ ተኾንካ ኣብ ላዕሊ ኣለኻ። ኣብ ፊቻስ ኣለኻ። ሪጋኹም ሪጋ ሓዙ። ኦኬ፣ ጎ። ኣለኹ። እስኪ ምልክት ግበሩለይ፣ ናብ ሕቶይ ትቕጽል። ኣለኹ ዶ? ቴንክ ዩ፣ ቴንክ ዩ። ኣብነት ያ። ኦኬ፣ ሳንቲም ክቡር ሓው፣ ኣነ ዘላትኒ ሕቶ፣ ኣብዚ ናይ ይኣክል ዝኸይድ ዘሎ፣ ምናልባት፣ ካብቲ ሓደ እንተዝኸውን ነይሩ፣ ማለት ከምዚ ናይ ዓንደ ብርሃን ካብ ኤርትራ ምምጻእ፣ ወይ ከዓ ኣብቲ ናይ ኣሜሪካ እውን፣ ኣብ ካልእ ከተማታት ምምጻእ ዝኸውን ነይሩ። እዚ ናይ ይኣክል ንእሽተይ ስትራክቸር ወይ ከዓ እዚ ናይ ይኣክል ምተቐየረ ዶ ኢልካ ትኣምን? ዘይተረድኣካ እንታይ ይገብር? ካልኣይቲ፣ ሓደ ብርሃን ኩሉ ግዜ ኣብ መድረክ ሓንሳብ እባ ውረደሉ፣ ኣብ ሪኮርድ ስለ ዘሎ፣ እቲ ሪኮርድ ንጹር ኣይክወጸልናን እዩ፣ ድምጺ ሕማቕ ኣሎ፣ ሓንሳብ ውረደሉ። ኦኬ። ኖ፣ ክብሮም ሓንሳብ ውረደሉ፣ ክብሮም። ኦኬ፣ ኦኬ፣ ኦኬ። እሺ፣ ናባኻ። ኣይዋ፣ ክቕጽል ሕጂ። እስከ ምልክት ግበሩለይ ክቡራት ኣሕዋት። ምልክት ግበሩለይ። ኦኬ፣ ታንክ ዩ፣ ታንክ ዩ። ያ፣ እዚ ናይ ይኣክል ስትራክቸር ሲ፣ እዚ ንሪኦ ዘለና ካብ ከከብኡ ተመሪጾም፣ ካብኡ ከዓ ወከልቶም ናይ ምስዳድ እዩ። ከምዚ ሕጂ ትብሎ ዘለኻ፣ ካብ ሃገራት ወጻኢ፣ ካብ ሰሜን ኣሜሪካ፣ ሕጂ ካብ ኤሮጳ እንተ ንኾነኩም ኔርና፣ ወይ ከዓ ካብቲ ከተማ እውን ወጻኢ ሰባት እንተ ዝኣትውዎ ነይሮም፣ እዚ ይኣክል ዝበሃል ዘሎ ስትራክቸርስ ምቅያር መርአየ ዶ ትብል? ኣብዚ እንታይ ኣለካ? ከምዚ ሕጂ ትገልጾ ዝጸናሕካስ፣ ከመይ ምኾነ ነይሩ ትብል? ምናልባት እዚኣ እውን ደጊመ ሓቲተያ ዘለኹ። እዛ ካልኣይቲ ግን፣ ኣብዚ 7 ዓመት ዝረኣናዮ፣ ብፍላይ እዚ ናይ መድረኽ ምምጻእ፣ ስፔሻሊ ከዓ ዓንደ ብርሃን ናብ መድረኽ ክመጽእ ከሎ፣ መንእሰያት ንዓመት 2 ዓመት ጽቡቕ ክኸዱ ይጸንሑ እሞኒ፣ በዓል ዓንደ ብርሃን ኣብ መድረኽ ክመጹ ከለዉ፣ እዚ ናይ ኣውራጃዊ ምስሕሓብ ብፍላይ ኣብ መንእሰይ ትሪኦ ብብዝሒ ግዜ ማለት እዩ። እዚ ከዓ ስፔሻሊ ኣብቲ ናይ ተወለድቲ ደቂ ሰራየን ደቂ ኣከለጉዛይን ብብዝሒ ኣብ ኮንፍሊክት ይኣትዉ። ብሓንሳብ ዝቃለሱ ዝጸንሑ ኣብኡ ኮንፍሊክት ወይ ከዓ ምስሕሓብ ኩሉ ግዜ ንርኢ። እዚስ ከመይ ትብሎ? ብኸመይ ከ ንሕናቶም መንእሰያትስ ብኸመይ ክንኣልዮ ንኽእል ኢልካ ትኣምን? እዚኣ እያ። ካልኣይቲ ከም ሳልሰይቲ ሕቶ፣ እዚኦም ዓበይቲ ወይ ከዓ እዚ ናይ ገድሊ ሓንቲ ሕቶ እያ እታ ትፍቀድ፣ ካልኣይቲ ከማን ተዋሂብካ ኣለኻ፣ ሪጋ ሒዝካ ለኣኑ ብዙሕ ሪጋ ስለ ዘሎ፣ ሶሪ። ሪጋ ሒዝካ ካልኣይ ተመለስ። ሓንቲ ሪጋ፣ ሓንቲ ሕቶ እዩ። ሪጋ ሒዝ፣ ሶሪ፣ ነዘን ክልተ። ማይክ ፈንው ኣለኻ ድኻ? ኦኬ፣ ክብሮም ነዘን ክልተ ሕቶ እሞ መልስ። ኣድሚና እቲኣ ቀዳመይቲ ዶ ክደግምለይ ሓድነትና፣ እታ ቀዳመይቲ ኣይሓዝክዎን። እንታይ እዩ? እታ ቀዳመይቲ ሕቶ ድያ? ንዓ ድገመሉ ጽቡቅ ጌርካ ነጽር ኣቢልካ፣ ምናልባት ኣነ ሰባቢረ ተኣሽሙ ከይገብር ነጽራ እሞ፣ እታ ቀዳመይቲ ሕቶ ነጺርካ ማይክ ፈንወሉ። መርሓባ፣ መጺአ ኣለኹ። እስከ ምልክት ግበሩለይ። ንሰምዓካ ኣለና። እታ ቀዳመይቲ ሕቶ ጥራይ ነጺርካ ኣውርደሉ። እታ ቀዳመይቲ ሕቶ ዝሓተትካያ። ኦኬ፣ ታንክ ዩ። እዚ ናይ ይኣክል ካብ ከከተምኡ ዝተመረጸ ህዝቢ እዩ ዝወጽእ ዘሎ። ወኪላቱ እውን ካብ ከተምኡ እቲ ህዝቢ መሪጹ ይሰድድ ኣሎ። ካብዚ ወጻኢ ካብ ሃገር ወይ ከምዚ ካብ ሰሜን ኣሜሪካ ናብ ኤሮጳ እንተትመጹና ወይ ካብ ኤሮጳ እውን ከም በዓል ዓንደ ብርሃን ናብ ሰሜን ኣሜሪካ እንተዝኸዱ፣ ፕላስ ካብቲ ከተማ እውን ትነብረሉ ናይታ ሃገር ካልኦት ሰባት እንተዝኣትውዎስ ስትራክቸር ወይ ከዓ እቲ ናቱ ቅርጽስ ምቐየረ ዶ ትብል? ኣብዚ እንታይ ትዕዝብቲ ኣለካ ምስዚ ዝኸይድ ዘሎ? ኦኬ፣ እያ ነይራ። ታንክ ዩ። ታንክ ዩ። ኦኬ፣ ግርም። እታ ቀዳመይቲ፣ እታ ካልኣይቲ ሕቶኻ፣ ኣብ ንገብሮም ኣኼባታት ከምዚ በዓል ዓንደ ብርሃን ገለ ክመፁ ከሎስ ኣብ መንጎ ደቂ ሰራየን ኣከለጉዛይን ምፍሕፋሕ ይፍጠር ገለ መለ ዝበልካያ፣ ኣነ ከምኡ ገይረ ኣየንብቦን እየ። ኣብ መንጎ ደቂ ሰራየን ኣብ መንጎ ደቂ ኣከለጉዛይን ምፍሕፋሕ ገለ ኣይርእዮን እየ። እቲ ዝፍጠር ኣብ መንጎ እቲ ደላይ ፍትሕን ኣብ መንጎ እቲ ክዕምፅ ዝደለየን ዝፍጠር ሽግር እዩ። ስለዚ ዝተወሰኑ ሰባት ከዓ ሰሚርና ንኸይንኸይድ፣ ተጠሚርና ንኸይንኸይድ ኣውራጃዊ ድዩ ሃይማኖታዊ መልክዕ የትሕዝዎ። ገለ ዝተወሰነ ቁፅሪ ንዝተወሰነ ግዜ ብኡ ክፅሎ ይኽእል እዩ፣ ዕምሪ ግን የብሉ። ስለዚ እቲ ሽግር ኣብቶም ኣውራጃታት ዘይኮነ፣ እቲ ኣውራጃታት ዝቐደሙ ብሓደ ተሳንዩ ዝነብር ህዝቢ እዩ። ሽግር ዘሎ ህዝቢ ይኮነን። እቲ ሽግር ኣብቲኦም ኣጋጣሚታት ተጠቂሞም ክጥቀምሉ ዝደልዩ፣ እዚ ኣብ ናይ ናይ ፎካስ፣ ናይ ዓዲ እንግሊዝ ፎካስ ኤርትራ ጥራይ ዝምልከት ኣይኮነን ዝብለካ ዘሎ። ብሓፈሽኡ ህዝቢ ሆ ሆ ሆ ኢሉ ምስ ተስአ ብገለ ይጭወ፣ ሆ ሆ ኢሉ ትስእ ብገለ ይጭወ። That's why እዩ እቲ ቃልሲ ንድሕሪት ተመሊሱ። ሕጂ ኣብዚ ግዜ እዚ ግን ብዕራይ ናብ ዘበለ የብል ዕርፊ ፅንዕ ኮይኑ ህዝቢ ተጠርኒፉ ኣሎ። ብዓለም ለኸ ደረጃ ከመይ ገይሩ ይጥርነፍ እዚ ኣይፈልጥን። ምክንያቱ ባይቶ መሪፅና ኣለና። እቲ ባይቶ ከመይ ገይሩ ሒዝዎ ኸይድ እዩ ንርኢ። ኣነ ግን ከም ሰብ፣ ኣነ ከም ክብሮም ተረጋጊፅካ ምኻድ ዘይኮነ ተኸኣኢልካ ፀላኢኻ ኣነፂርካ ብምቕማጥ ሓሳባት ምቕማጥ እዩ። ሓሳባት ኣቐሚጥካ ነዚ ህዝቢ እዚ ናብ ሓደ ከምፅኦ ዝኽእል ነገር ከቢድ ዘይኮነ ኣሎ። ንኣብነት ሓሳብ ኣለኒ ክሸጦ እየ ዝብል ንኤርትራ የድሕና እዩ ዝብል ሓሳብ ዘለዎ፣ ንኣብነት ሃገራዊ ባይቶ ናት ቻርተር ኣለዎ፣ ስኒት ኣለዉ፣ ካልእ ኣብ መንሽሙ ፈቲኖም ኣብ ሚኒሶታ መፂኦም ነይሮም፣ በዓል ዓንደ ብርሃን ዘለዉ ሓሳብ ኣለና ዝብሉ ሰባት ሓሳቦም ሒዞም ፀፀር ተወሓሒጦም እዚ እዩ ነዚ ህዝቢ ዘድሕን። ኣቱም ሰባት ጠጠው ንበል፣ ኣይንጠቕሞን ኢና ዘለና። ሓሙሽተ ሽዱሽተ ሓሳባት ሒዝና ህዝቢ ይመቃቐል ኣሎ። ኮፍ ንበል እሞ ሓደ ሓሳብ ንኩልና ዘጠርንፍ ንግበር ናብ ዝብል እንተዝኽየድ ሓደ ቀሊል፣ ካልኣይ ቅልጡፍ፣ ሳልሳይ ውሑስ ክኸውን ኢለ ኣምን። ስለዚ እዚ እቲ ርእይቶይ ኣብዚ ብኸምኡ እንተንኸይድ ዝበለፀ ኢለ እየ ዝኣምን። መሊሰልካ ኣለኹ መስለኒ። ኦኬ፣ ክንቅፅል ኢና። ታንክ ዩ። ሰንጢቅ ኣለኻ ዶ? ሰንቲክ። ኦኬ። ኣለኹ ደ ሰንጥቕ ደ ይበ ኣለኹ። ኣለኻ ሰንጥቕ። ፅቡቕ። መጀመርያ ንክብሮም ሳንቲም የመስግኖ ስለቲ ዝህበና መብርሂ ማለት እዩ። እቲ ግዜኹም ግን ኣዝዩ ሓፂር ስለ ዝኾነ ዝተወደነ ሕቶ ክትሓትት እውን ኣፀጋሚ ክኸውን ኣሎ። ብዙሕ ሕቶታት ነይርኒ፣ ግን ኣብ ሓንቲ ኣብ ክልተ ጥራይ ክሕፀር እየ። ክብሮም፣ ወዲ 27 ዓመት እየ ዘለኹ ኢልካንስ ናይ ጓል ጃኒ ዘረባ 18 እየ ዕድመይ ትብል ኣዘኪርካኒ፣ ንበይነይ ክስሕቕ ፀኒሐ። ብዝኾነ ናብ ሕቶይ ክምለስ፣ እስኻ ኣባል ምስጢራዊ ሰልፊ ነይርካ ዲኻ? ኩሉ እቲ ዝግበር ዝነበረ ኣብ ምስጢራዊ ሰልፊ ይፈልጦ ስለ ዝነበርኩ ሲ ኣይጠፍኣንን ኢልካ። ኣብኡ ዘይነበረ ሰብ ከዓ ክፈልጦ ኣይክእልን እዩ። እስኻ ኣባል ምስጢራዊ ሰልፊ ነይርካ ዲኻ? ሓንቲ ሕቶ እያ። ካልኣይቲ ሕቶ ከዓ፣ እዚኦም ተቃወምቲ ዝበሃሉ ሰልፍታት ቆይሞም ዝዛረቡን ዝኸዱን ዘለዉ ሲ ቅድም ኣባላት ህዝባዊ ግንባር ዝነበሩ እዮም። ኣብ ዋላ ሓንቲ ነገር ክበፅሑ ከዓ ርኢናዮም ኣይንፈልጥን ኢና። ሕጂ ግን ኣብ ዝሓሸ ባይታ በፂሑ ኣሎ ዝብል ሓበሬታ ሂብካና። እንታይ እቲ ኣብ ዝሓሸ ባይታ በፂሑ ዘብለካ ነገር? ይመስለኒ ልዕሊ ማንም ሰብ እስኻ ትፈልጥ ኣብኡ ስለ ዝዓበኻ ንዓና እውን የዕቢኻና ኢኻ። ህዝባዊ ግንባር ሲ ኣብ ወፃኢ ዘሎ ኩሉ ህዝቢ ተኣኪቡ እንተ ደኣ ኣብ ሓደ ተጠርኒፉ እውን ዋላ ሓንቲ ክገብሮ ከም ዘይክእል ሳንቲም ልዕሊ ማንም ሰብ ትፈልጥ ኢኻ። ምክንያቱ ንኢትዮጵያ ትኣክል ንዓለም ትኣክል ስዒሩ ዝወፀ ሓይሊ ስለ ዝኾነ። ሕጂ ስጋዕ ክንደይ ኣድማዒ ነገራት ክገብር ኢልካ ትፅበ? ሓፂር ስለ ዝኾነ ግዜኹም የቐንየለይ። ወሪደ ኣለኹ፣ ወሪደ ክሰምዕ። ኣነ እኳ እተን ሕቶ ብዙሕ ኣይሓዝክወንን ኣይተረዳእንን፣ ግን ማዕረ ክንደይ ኢኻ ኣባል ሰልፊ ነርካ ዲኻ? ኣይነበርኩን። ብዛዕባ ሰልፊ ደኣ ትፈልጥ ዶ ነርካ? ከመይ ገይሩ እዚ ኣባል ሰልፊስ ይፈልጥ ድዩ ትብል ሕቶ እያ። እወ፣ ዝፈልጠሉ መገዲ ነይርኒ። ነዊሕ ግዜ ኣብ ናይ ኦፕሬተር ስራሕ እየ ዝሰርሕ ነይረ። መንግስተ ሰማይ ኣዋርሶም ካብ ቤት ትምህርቲ ሰውራ ዝመፁ ሰባት ነርና። ሕፅር ዝበለ ክነግረካ ኢለ፣ ሰለስቴና ኦፕሬተርና፣ ኣዚና እውን ንኣሽቱ ደቂ 17 ገለ ኣቢልና ኢና። ካባና እቲ ዝነፍዐ ነይሩ ዝበልሐ ፍስሃየ እምባየ ርእሲ ምራኽ እዩ ሳጉኡ። ነታ ሰልፊ ብገለ ምኽንያት ረኺብዋ። ድሕሪኡ ንሕና ሰልፊ ኣይንብሎን ነርና። ኣብዚ ውድብ ካልእ ውድብ ኣሎ እዩ እምበኣር ኢልና ኢና ንኸይድ ነርና። ስለዚ ምስጢራታ ንምርካብ፣ ኣካይድኣ ንምርካብ ነዊሕ ግዜ ኣይከድኩን፣ ኣይወሰደለይን። ፈሊጠ ግን ሰልፊ ምዃና ብወግዒ ምስ ኣውፅዋ እንተዘይኮይኑ ሰልፊ እያ ኢልና ኣይኮናን ንርኢ ነርና። እዚኦም ስለያ እዮም። ኣብቲ ፈለማይ እዚኦም ንህዝባዊ ግንባር ከጥፍኡ ዝዋደዱ ዘለዉ ኢና ንብል ነርና። ዳሕራይ ግን እቲ ኣኼባታት ምስ ረኣናዮ፣ ምስ ሰማዕና፣ ምስ እንዳፈለጥናዮ ምስ ከድና፣ እቲ ውድብ በቃ ናይ ወተሃደራዊ ከምዚ ወተሃደርታ ናይቲ ውድብ እዩ እምበኣር እዚኦም ከምዚ እዩ፣ እዚኦም ከምዚ እዩ ኢልና ኣብ ምትንታን እናዓበኻ እናኸድካ ንኩነታትካ እናጋማዳሕካዮ ክትከይድ ምስ ጀመርካ ሰልፊ እኳ ተዘይበልናዮ በቃ ሓደ ቀንጻሊ ሓይሊ ኣብ ውሽጢ ህዝባዊ ግንባር ከም ዘሎ ክፈልጥ ክኢለ ማለት እዩ። እዚ ብናተይ ዓቕሚ ዘይኮነ፣ ከም ዝበልኩኻ፣ ስዉእ ፍስሃየ እምባየ ልክዕ ኣብ 19 ዓመቱ እዩ ተሰዊኡ። ርእሲ ምራኽ እዩ ዘሳጉኡ። እቲ ምስጢር ንሱ ረኺብዎ። ዳሕራይ ብዝተፈላለየ መገዲ ወላ እቲ ኣኼባ እውን ተሓቢእና ንሰምዓሉ ዝነበርና መድረኽ በፂሕና። ስለዚ ብከምዚ ክፈልጦ ክኢለ ማለት እዩ። ስለዚ ኣባል ሰልፊ ነበርኩን። ኣባል ሰልፊ ክኸውን ባህረይ ኣየፍቅደለይን እዩ። ፍቓደኛ ኣይኮነን እቲ ሰልፊ ንከምዚ ከማይ ደኣ መሰለ ክቆፅር። ኣብ 1985 ዝተሰለፈ ወዲ ኢራ ዝበሃል ንሱ ኣባል ናይታ ሰልፊ ኮይኑ ንሱ እዩ ንዓይ ዝግምግመኒ ነይሩ። ብ10 ዓመት ኣብቲ ገድሊ ዝመርሖ ኮይኑ ኣብ 1987 ድሕሪ 2 ዓመት ንሱ ይግምግመኒ ነይሩ ምስታ ሰልፊ ኮይኑ። ካብዚ ንኔው ነፍሰ ጠጠው ምባል ርኢና። ሓርያ ከገዲፍናዮም ንኺድ ገለመለ እውን ኢልና፣ ርእሲ ምራኽ ንኺድ ሱዳንና እዚኦም እያ እንታይ እዮም ኢሉ ግን ስውኣት ረጊፅካ ምኻድ ኢልና ከዓ ተቃዊምናዮ። ተሰዊኡ። ኣነ እዚኣ ፈልጥ፣ እዚኣ ወድሓንካ። ኦኬ፣ ታንክ ዩ። ክንቅፅል ኢና። ጀነራል ጁጁ፣ ኣለኻ ዶ? ጀነራል ጁጁ፣ ጀነራል ጁጁ፣ ይስማዕ ኣለኹ ዶ? ደቂ ዓበይቲ ክቡራት ተኸታተልትና ስማዕ ኩሉ ተስፋ ገብር። ጀነራል ጁጁ ተዘየለኻ፣ ሪያሊስቲክ ኣሎ ማለት እዩ። ሪያሊስቲክ ኣለኻ ተኾንካ ትሰምዓ እንተለኻ ሪያሊስቲክ ምልክት ማቡና ኣበይ ዘሎ? ኣሎ ጀነራል ጁጁ ቀይሕ የብሉ። ጀነራል ጁጁ ሓጋብር ኣነ ክወርደ፣ ክወርደ። ኦኬ፣ ሪያሊስቲክ፣ ቀጽል፣ ሓዛ ማይክ። ኦ፣ ቴንክ ዩ፣ ቴንክ ዩ ሓይል መንእሰይ። ኤኒወይ፣ ኩላትኩም ከኣ ሰላም ድሒርኩም ትኣትዉ ዘለኹም ወኒ። ያ፣ ክብሮም ሓው፣ ንሕና ንሓተካ ኣለና ከምዚ ተደሊኻ መልሶ ኣይትመልሶ ኣነ ይግድሰንን እዩ። ኣይ ሚን ድብለካ ኣለኹስ ናትካ መሰልካ ከምዚ በዓል ጎብለል ክትመጽእ ከለኻ ዝበሉኻ እቶም ንሓትት ግን ድመስለና ክንሓትት፣ መሰልና ምዃኑ ጥራይ ፍለጠልና። ናብ ሕቶይ ክኣቱ። ኣብ ህዝቢ ሕጂ እውን ካብቲ ትዛረቦ ዘለኻ እቲ ናይ ቅድም ዲናይ ጌርካኒ ኣለኻ። ኣነ ኣብዚ ሩም እዚ እንከለኹ ኣነ ኣውራጃዊ ጥርናፈ እየ ድኣምን ኢልካኒ፣ ኪድ ምስ ደቂ ኣውራጃኻ በል ተጠርነፍ ኢለካ ኣይኣመንካሉን። ሕጂ እውን ትጠቕሶ ኣለኻ። ደቂ ኣከለ ጎዛይ ርእስኹም ኣይተድንኑ ይብሎም ኣለኹ ትብለና ኣለኻ። ኣየናይ ኤርትራዊ እዩ ርእሱ ኣልዒሉ ዘሎ በዚ ስርዓት እዚ? እዚ ኸኣ ግለጸልና። ካልእ ታሪኽ ኣለኩም ትብሎም ኣለኻ። ታሪኽ የብሉ ኤርትራዊ ኸ ትፈልጦ ተሊካ ንገረና። እረ፣ እዚ፣ እወ፣ እዚ እንታይ እዩ ደለካ መሲልካ? ሚዛንካ እሞ ስምዓኒ እሞ ክነግረካ፣ እቲ ሰሓቕ ተምፅኦ ዘለኻ ንዓኻ እቲ ትቦ ዘለኻ መልእኽቲ ሴክተራን ኢኻ ዝብለካ ኣለኹ። ኣውራጃዊ ስምዒት ዘለካ እንታይ እስከን ናይ ካልኦት ትፈልጦ። ካልእ ግን፣ ኣብ ምስኡ ከስዕበልካ እየ። ሕቶኻ ጥራይ ኣነፂርካ መልሰልና። እስኻ ብሌን ዛረብ ኢኻ። ኣይ ቲንክ ካብቲ ደለኒ እውን ሓተካዮ እንታይ ፖዚሽንካ ነይሩ መዓስ ገዲፍካዮ ኣይመለስካዮን ንስጎሮ። ብሌን ትፈልጥ ኢኻ ከባቢ ህዝቢ ብሌን ኢኻ ዓቢኻ። ኣውራጃ ኣከለ ጎዛይ ብምንታይ ንዓኻ ፍሉይ ጌርካ ትርእዮ ዘለኻ? ምስቶም ካልኦት ሕብረተሰባት ኣይነበርካን ዲኻ? ካብ ኣብኡ ወፅዓ ዘውረደልካ ዲኻ ሕጂ ኣውራጃዊ ፀግዒ ትደሊ ዘለኻ? ካልኣይተን ሕቶ። ሳልሰይተን ዓንደ ብርሃን ብዓይኒ ሃገር ዲኻ ትሪኦ ዘለኻ ዋላ በቲ ናይቲ ኣብቲ ሰውራ ተገበረ ጌጋታት እቶም ናይቶም መሪሕነት ደምፅዎ ጥልመታት ቂምታታት ስለ ዘሕደርካ ኢኻ። ብሃገራዊ ኣተሓሳስባ ዘለዎ እንታይ ዝገብሮ ሴክተራን እዩ ደብለካ ኣለኹ ካብ ከምኡ እየ። ብሃገር ትሓስብ ተኮይንካ ንሃገር ጠቕምዋ ትምህርቲ ዘለዎም ፍልጠት ዘለዎም ጌጋታት ግበሩ ስለ ዝሰርሑ ተጋግዮም እዮም። ብሃገር ደረጃ ሳንቲምን ዓንደ ብርሃን ንኤርትራ መን ተድልይዋ ተትበሃል ነይሩ ዓንደ ብርሃን ካባኻ ንላዕሊ ምረፅ። ኦኬ፣ እዚ ሕቶ መለሰለይ። ኦኬ፣ እቲ ናይ ኣውራጃ ይምልሰልካን እየ። ምክንያቱ ፀማምሲ እንኮ ደርፉ ትብል ኣደይ፣ ዘረባ ጣልያን ዘይሰምዕ ጣልያን ትብል። እዚ ናይ ኣውራጃ ትብሎ ዘለኻ ኣይምልሰልካን እየ። ምክንያቱ ፀሚምካ ስለ ዘለኻ እዝንኻ ክሰምዕ ኣይደልየን፣ ኣእምሮኻ ኣብኡ ኣይዳኸምን እየ። ኣነ ዓንደ ብርሃን፣ ልዕሊ ዓንደ ብርሃን ክምረፅ እየ፣ ልዕሊ ዓንደ ብርሃን እየ። ትምህርተይ ልዕሊ ዓንደ ብርሃን እዩ፣ ዓቕመይ ልዕሊ ዓንደ ብርሃን እዩ፣ ተኣማንነተይ ቃላይ ኣይኮነን፣ ፍፁም ኣይኮነን። እዚ ባይታ ናይ ቃልሲ ወሳኒ እዩ። መድረኽ ይህብ፣ መድረኽ ይኸልእ። ብባህሪኡ ሰብ፣ ብግብሩ ሰብ ይምዘን፣ ሰብ ብግብሩ ይልካዕ፣ ብስርሑ ይልካዕ። ዓንደ ብርሃን ምሁር እዩ፣ ተሰማሚዕና። ሃገር ምስ ጠፍአት፣ ምስ ዘጥፍእ ሕቡእ ሰልፊ ዝነበረ ሰብ፣ ላዕለዋይ መሪሕነት፣ ሙሉእ ተጋዳላይ ኣሚንዎም፣ ኢሳያስ መፃወቲኡ ክገብራ ከሎ ስጋዕ ትማሊ ምስኡ ዝነበሩ እዮም። ተኣመንቲ ይኮኑና እዩ። ተኣመንቲ ይኮኑ። ዓንደ ብርሃን ጥራይ ኣይኮነን። ብዓንደ ብርሃን ጥራይ ትሪኦ ስለ ዘለኻ፣ ኣድሓኖም በሎ፣ ዓብደላ ኣድም በሎ፣ መስፍኖም በሎ፣ ንዓይ ተኣመንቲ ይኮኑን። ብሃገራውነት ዲኻ ትሪኦስ ብምንታይ ዝበልካኒ ኸዓ፣ ብዛዕባ ኤርትራዊ ሃገራውነት ኣይትተናኽፈኒ፣ ኣይትተናኽፈኒ። ምክንያቱ ኣይተንከፍኩኻን ስለ ዘለኹ። እቲ ናይ ትምህርቲ ግን መዓስ እዩ ተማሂሩ? ዘኪርዎ ዓንደ ብርሃን? ሕጂ ዘኪሮሞ ኩሎም ምሁራት ኣብቲ ሕብእቲ ሰልፊ ዝነበሩ? ደሓርከ ሓንቲ ዓይኒ ጥራይ ድዩ ዘለዋ ኤርትራ? ማእለያ ዘይብሎም ምሁራት መንእሰያት በዚ ንብሎ ዘለና ሰልፊ ተጨፍጪፎም፣ ተዋሪዶም፣ ክብሮም ታሕቲ ወሪዱ ኣብ ስደት ዘለዉ ዓንደ ብርሃን ክገብሮ ይትረፍ ክበፅሑ ዘይክእል ክገብሩ ዝኽእሉ ምሁራት ስለ እናሃለውና፣ ዋይ ብዓንደ ብርሃን ክንዲ ዝምጭቕጫቕ። ፅሩያት ደም የብሎም፣ ሕማቕ ታሪኽ የብሎም። እዚኦም እናሃለዉ ናበይ ንሃሰውሰው ናብ ዓንደ ብርሃን? እንታይ ስለ ዝተደልየ? ኣምፅእ እንዶ ወዲ ሰራየ ይኹን፣ ወዲ ሓማሴን ይኹን፣ ወዲ ባርካ ይኹን፣ ወዲ ጋሽ ይኹን፣ ወዲ ሰኒሕት ይኹን፣ ዝደለኻዮ ኣምፅእ። ካብዛ ሕብእቲ ሰልፊ ጥራይ ናፃ ይኹን። ካብቲ ክቱር ዘሳቀየናን ክቱር ንድሕሪት ዝመለሰናን ሃገር ዘዕነወን እታ ሰልፊ እያ። ደጊመ እየ ዝነግረካ፣ ኢሳያስ በይኑ ሓንቲ ክገብር ኣይክእልን እዩ። እዝኒ ዝኾኖ፣ ዓይኒ ዝኾኖ፣ ኢድ ዝኾኖ፣ እግሪ ዝኾኖ ብግቡእ ሰሪዑልና። ካብ መድረኽ ናብ መድረኽ ከዓ ነንቶም ዘስግእዎን ዘፍርህዎን ብማእሰርትን ስቅያትን ብሓላፍነት ምውራድን እንዳኣለየ እንዳኣለየ ይኸይድ። እንታይ ኣለዎ እስኪ ቀሊል ሕቶ ክሓተካ። ዓንደ ብርሃንሲ ብንፁህ ልቡ እንተሰሪሑ ብዙሕ ነገር ክገብር ከም ዝኽእል እኮ ይሰማዕ። እንታይ ኮይኑ እስኪ ዓንደ ብርሃን ኣቱም ሰባት ብፍላጥ እንተ ብዘይፍላጥ ነዊሕ ግዜ ንሃገር ክንብል ዓይንና ኢና ተሸፊንና ተደናጊርና ኢና። ሕማቕ ኹን ፅቡቕ ኹን ሰሪሕና ኢና። በቃ ቅረበሉልና እሞ ሕጂ ንሃገር ዝኸውን ክንሰርሕ ክንክሕሰኩም ኢና ምባልሲ እንታይ ዓቐብ ኣላታ? ኣነ እኮ ዓው ኢለ እብለካ ኣለኹ። ኣነ ክብሮም ስብሃቱ ኣብ ህዝባዊ ግንባር ተቓሊሰ ኣባል ሕብእቲ ሰልፊ እኳ እንተዘይኮንኩ ነዚ ርጉም ጉጅለ እዚ ሒዘ ምምፀይ ንህዝቢ ኤርትራ እኮ ብዙሕ ግዜ ይቕሬታ ሓቲተ እየ። ኣነ ከማን ታሕቲ ካብ ኩሉ ዘየለኹ። ወዲ ቫካሮ እኮ ዝሓቲትዎ እዩ። ኣለና እኮ ትማሊ፣ ስጋዕ ትማሊ ይዛረብ ነይሩ እዩ። እንታይ ማለት እዩ? ብምልኦም እሞ ንዓ ክቡር ሓወይ ስምዓኒ እስከ፣ እንታይ እዩ መንካዕ ማለት? መነመን እዮም ቀተልቲ ነይሮም? መነመን እዮም ተቐተልቲ ነይሮም? እንታይ እዩ ነይሩ እቲ ፍርዲ? መን እዩ ፈራዲኦም? እንታይ ነይሩ ሕቶኦም? መዓስ ተቐቲሎም? እዚኣ ኢልካ ሕተቶም፣ ኣይምልሱልካን እዮም። ኣብ ሕሽክብ እንታይ ይካየድ ነይሩ ኢልካ ሕተቶም፣ ኣይነግሩኻን እዮም። ከምዚ ከማይ ካባይ ዝበልፅን ከዓ ይነግር እታ ዝፈልጣ። ምክንያቱ ተገድሶ ሃገር ኣላ። ምክንያቱ ዘገድሶ ሓደራ ስዋኣት ኣሎ። መለይ እናበለ ዝተሰውአ ዓብዪ ንእሽተይ ህፃን ካይተረፈ ደቂ 14 ዓመት እዮም ኣብ ሳልሳይ ወራር ተሰዊኦም፣ ሻድሻይ ወራር ደቂ 14፣ 15 እዮም ካብ ቤት ትምህርቲ ሰውራ ወፂኦም ተሰዊኦም። ነዚ ኸ ዘይርዩ ወረከ ሕራይ እንታይ ከይበታትኖም ደኣ ኣብ ሓደ ፓርቲ ዝነበሩ፣ ኣብ ሓደ ሰልፊ ዝነበሩ፣ ሕብእቲ ሰልፊ ትጥርንፎም ዝነበረት ኣድሓኖም በዚ፣ ዓንደ ብርሃን በዚ፣ ወዲ መንቀርዮስ በዚ፣ መስፍን ሓጎስ በዚ፣ ዓብደላ ኣዝም በዚ፣ እንታይ እዩ ዝበታትኖም? ንኸይስምሮም ዝገብሮም ከ እንታይ እዩ? ብሓሳብ ክፈላለዩ ሰማዕናዮምን። ንገሩና እቲ ምስጢር ኢልካዮም ኣይነግሩኻን። በሉ ብድብድቡ እስከ ደሓን ይቕረ በሉ ኢልካዮም ከኣ ኣበይ ዝነበርኩም ይብሉኻ። ንምንታይ ኢና እዚ ኩሉ ከሊኦምና ከለዉ ንምንታይ እስኻ እዩ ትመርሕ? ንምንታይ ኣነ ክመርሕ እየ ነዚ ህዝቢ እዚ ዋጋ ክኸፍለሉ እየ ዘይትብል? ነጠቃዓልካ እዚ ናይ ዲፕሎማሲ ክኢላና ንብለልካ። ዓለም ትቕበለካ። ንምንታይ ኢና ክሳዕ ክንድዚ ንባዕልና ጸቢብና ንኻልኦት ጸባብ ሰባት ጸበብቲ ኢና ንብል? ውፃእ ካብዚ ኣውራጃዊ ኣተሓሳስባ፣ ንባዕልኻ ተገላገልካ። ኣነ ኣውራጃዊ እየ ክብለካ ከለኹ ብሲቪክ ማሕበር ዝጥርነፍ ናይ ኣውራጃ ኣከለጉዛይ ታሪኹ ክንገር መንእሰዩ። ሓማሴን ታሪኽ ኣለዎም፣ ሰራየ ታሪኽ ኣለዎም። ኣብ ሰራየ ዘሎ ታሪኽ ኣብ ሓማሴን የለን፣ ኣብ ሓማሴን ዘሎ ታሪኽ ኣብ ኣከለጉዛይ የለን። ዝተፈላለየ ታሪኽ ኣለዎን እዘን ኣውራጃታት እቲአን። ካብ ነዊሕ፣ ብፍላይ ኣነ ካብዚ ሕጂ ዝሪኦ ዘለኹ 17 ክፍለ ዘመን ኣትሒዙ ብዙሕ ነገራት፣ ብዙሕ ሃብቲ ኣሎ። ሃብትኻ ኣይትንገር ኣይትበለኒ። ሃብቲ ንገረና ኢልካ ንምሁር ከዓ ኣይትፀውዕ ኣይትበለኒ። እዚ ኣውራጃዊ እየ ክብለካ ከለኹ ሓደ ኣብ ልዕሊ ሓደ ፀምበለል ምባል ኣይኮነን፣ ወይ ሓደ ጎዳኢ ሓደ ተጎዳኢ እዩ ማለት ኣይኮነን። እቲ ስርዓት እዚ ከምዚ ኢልና ክንዛረብ ገይሩና ኣሎ። ገዲድካ ኢኻ ኣብኡ ተእትወኒ ዘለኻ እምበር ኣነ ቀደም ሓሊፈዮ እየ። ቀደም ሓሊፈዮ እየ። እዚ ኣብ ኣውራጃውን ሃገራውነትን ኣመለኻኽታ ሓንቲ ግራም ክትነግረኒ ትኽእል ኢኻ ንዓይ። ብኡ ጥራይ እየ መፅየ። ከምዚ ዓንደ ብርሃን ኣብ ዓበይቲ ዩኒቨርሲቲታት ዝተመረቆ፣ ኣነ ከዓ ብህፃንነተይ ብሃገራውነት እየ ተመሪቐ። በቃ ግልፂ ክነግረካ፣ ንሃገረይ እየ ዝብል። ብኣውራጃ ፖለቲካ ውዳበ ኢለ ኣይፈልጥን። ደቂ ኣከለጉዛይ ክመፁ ኢለ ኣይፈልጥን። ኣብርሃ ካሳ እንድዩ ሰብ ዘፅሪ ዘሎ። ኣብርሃ ካሳ እኮ እዩ ዓዲ ዘጥፍእ ዘሎ። ጣዕመ መቐለ እኮ እዩ ዓዲ ዘጥፍእ ዘሎ። ስምኦን ገብረ ድንግል እኮ እዩ ዓዲ ዘጥፍእ ዘሎ። ንምንታይ ኢኻ ባዕልኻ ፀቢብካ ንዓይ ተፅብበኒ? ፕሊስ፣ ሓደ ሰብ ብሓደ ነገር ርእሱ ይመልኦ እሞ ካብኡ ንክወፅእ ዓቐብ ይኾኖ። ኣውፅኣዮ እቲ ኣብ ልዕለይ ዘለካ ኣሉታዊ ኣመለኻኽታ ኣውፅኣዮ። ጌጋ ይጋገ ዶ ክብሮም? እወ ይጋገ። ንክብሮም ብጌግኡ ክትእርሞ እንተኾንካ ግን መስመር ሒዝካዮ። ንኣብነት ሱቕ ኢለ ዓንተቦይ ክምልስ ከለኹ ሓደስ እንታይ ኢኹም ክትጥቀሙ ሓሲብካ ነርካ እንድሕሪ ዓንደ ብርሃን መፂኡሲ፣ ምክንያቱ ጎነፃዊ ዘራርበኻ ኢልኒ። እዚ ኢለ ሓሊፈዮም፣ እንታይ እሞ እዚ ኢለ ኣብኡ ብግልፂ እየ ዝዛረበካ ዘሎ። እቲ ሽዑ ክዛረብ ከለኹ ብነድሪ እቲ ኩነታት ምስ ረኣኽዎ ብልጭ ኢልኒ፣ ብነድሪ ተዛሪበ። ፅቡቕ ድዩ ኣይፅቡቕን? ወላ ሓንቲ ፅቡቕ የብሉን እቲ ዝነደርክዎ። ፅቡቕ የብሉን። እንተ ደኣ ስኺንካ ርግእ ኢልካ ተዘራሪብካ ምሳይ ክረዳዳእ ዝኽእል ሰብ እዩ። ካብዚ ንኔው እንድሕሪ መፂእካኒ ከዓ ካብዚ ንኔው ካብ ምርድዳእ ንላዕሊ እንተ ደኣ ኸድካኒ ከዓ በቃ ክረዳዳእካ ኣይክእልን። ኣነ ሲልፈሪክ ኣሲድ እየ ክነግረካ። ዘይረዳዳእኒ ሰብ ፍፁም ኣይረዳዳእኒ፣ ፍፁም ኣይረዳዳእኒ ዘይረዳዳእኒ ሰብ። እዚ ካብ መስመር ወፃኢ ኣካይዳ ንዓይ ኣይጥዕመንን እዩ። ካልእ ቋንቋ ብሌን ትኽእል፣ ቋንቋ ትግረ ትኽእል፣ ዓረብ ትዛረብ፣ ምስ ደቂ ብሌን ዓቢኻ፣ ምስ ትግረ ኢኻ ዓቢኻ፣ ኮምፕሊትሊ ወላ ላህጃይ ወላ ኩሉ ነገራተይ ካብ ናይ ከበሳ ዝተፈልየ እዩ። ሓንቲ ነገር ኢኻ እተጥፍእ ዘለኻ። መፂካ መፂካ ኣብ ሓንቲ ነገር ጠጠው ትብል። ንምንታይ ደኣ እሞ ኣብኡ እንድሕሪ ዓቢኻሲ ኣውራጃ ትብል እዩ? ኣውራጃ ዝብለካ ዘለኹ ዕትብተይ እኳ እዩ። ኣቦይን ኣደይን 17 ወለደይ ዝተቐበረሉ እዩ። እንታይ ሃብቲ ኣለኒ ኣብ ገዛይ? እንታይ ታሪክ ኣለኒ ኣብ ስድራይ? ወለዶታተይ እንታይ ይመስሉ? እዚ ሃብቲ ኤርትራ እዩ። ሃብቲ ኣከለጉዛይ ሃብቲ ኤርትራ እዩ። ሃብቲ ሰራየ ሃብቲ ኤርትራ እዩ። ሃብቲ ሓማሴን መዓት ታሪክ ዘለዎ ህዝቢ እዩ። እቲ ክንገብሮ እንኽእል ጥራይ ኢና ክንገብር። ሰባት ብቁጠባ ክተሓጋገዙ ማሕበር ይገብሩ። ንምንታይ ከ ማሕበር ሰራየ የለን ድዩ? ማሕበር ሓማሴን የለን ድዩ? ዋይ ማሕበር ኣከለጉዛይ የዛርብ? ካብቲ ዓፊኑ ሒዙና ዘሎ ኣተሓሳስባ፣ ህግደፋዊ ኣተሓሳስባ። ምክንያቱ ብፍላይ እዚ ካባይ ንታሕቲ ብዕድመ ዘሎ ወለዶ ብጣዕሚ ብሕማቅ ዝጎድኦ እዚ ሽፍታ ጉጅለ ብሕማቅ ዝጎድኦ ይትረፍ ብኣውራጃ። ሎሚ እኮ ንገለ መንእሰያት ደቂ 20፣ 25 ቅርብ ኢልካ ትርኢ፣ ኣታ ግደፈና እንደ ኤርትራ ኤርትራ ትብል፣ እንታይ ረኪብና ኣለና እዛ ኤርትራ ፈቆዶ ባሕርን ሰሃራን ገለ መለ ትበልዕ ዘላ ዓዲ ይብሉካ። ከምዚ ክኸውን እኳ እዩ ገይሩና ኢሳያስ። ከምዚ ክኸውን እኳ እያ ትሰርሕ ዘላ እዛ ሕብእቲ ሰልፊ። እንተ ተኻኢልካ ነዚ ከምዚ ኢሉ ዝወድቕ ዘሎ መንእሰይ ከመይ ጌርካ ሒብካ ኣብቲ ማእከል ተምፅኦ ምፅዓር እዩ። ስለዚ ዝሓወይ፣ ኣኽለኒ፣ ነቲ ዝሓተትካኒ መሊሰልካ ክኸውን ተስፋ ኣለኒ። ኦኬ፣ ታንክ ዩ ክቡር ጋሻና። ይስማዕ ኩሉ ተስፋ እንዳገበርኩ ኣብ ሪጋ ዘለኹም እውን ክትፅመሙና ኢኹም። ኣልደርጋሽ ኣንቢበዮ ኣለኹ ፅሑፍካ። ሕጂ ክንምለስ ኢና ማለት እዩ፣ ናብ ናይ ሩም ሕቶታት። ክልተ ካብ ናይ ገዛ ሕድሪ ጀጋኑና ዕድል ክህብ ማለት እዩ። ዳይሬክትሊ፣ ክብርቲ ሓፍትና ሓድነትና ማይንድሳይት ኣለኹም ተኾንኩም፣ ሕጂ ክንቅፅል ኢና ማለት እዩ። ብድሕሪኹም ከዓ፣ ናብቲ ንቡር፣ ናብ ሪጋ ክንከይድ ኢና። ሓድነትና ወይ ማይንድሳይት ኣለኹም ዶ? ሓድነትና ወይ ማይንድሳይት ትሰምዑኒ ተለኹም? ኣነ ስማዕ ኩሉ ተስፋ እንዳገበርኩ። ኦኬ። ኣብ ናይ ገዛና ክስታይ ክንምለስ ስለ ዝኾንና፣ ሙሉእ ግዜ ወሲድኩም ነቲ ዘሎ ሕቶታትኩም ከተቕርቡ ምስ ጋሻና ዕድል ሂበኩም ኣለኹ። ማይንድሳይት ወይ ሓፍትና ሓድነትና። ኦኬ፣ ትወድቀካ ኣላ። ወዲቓትካ ኣላ ማይክ፣ ኣነ ይሰማዓካ ኣለኹም። ማይንድሳይት እስከ፣ ኦኬ፣ መፂኻ ኣለኻ ሕጂ። ሕጂ ኸ ትስማዕ ኣለኹ ዶ? ፐርፌክት፣ ፅቡቅ መፂኻ ኣለኻ። ሰላም። ሰላም፣ ሰላም፣ ክቡራት ኣሕዋት። ሶሪ፣ ግርም። ኣነ ሲ መባእታዊ ሕቶ ኣለኒ። ክቡር ሓው ክብሮም፣ እቲ መቸም ብዙሕ እንዲ ዘዛረበና ዘሎ ሎማዓንቲ ኣብቲ ኣብ ቪድዮ ወፂኻ ዘቕረብካዮ ከዓ ቅድሚ እቲ ናይ ዲሲ ዋዕላ ሲ፣ ጥራሕ ከም ክስታይ ኢልካ ሓሊፍካያ። እወ፣ ብቁጥዐ እየ ተዛሪበ ኢልካ። ጥራሕ ብቁጥዐ ኢኻ ተዛሪብካስ፣ ዶስ ሰብ ወንጂልካስ፣ ብዙሕ ኣሉታዊ ሳዕቤን ዘምፀ ሃዋሁ ኣብ ደንበ ፍትሒ ከም ዝፈጠርካ ኸ ይርዳእካ ዶ ክቡር ሓው? እስከዚኣ ብንፅህና መለሰለይ ክቡር ሓው። ማይክ ናባኻ። ኦኬ፣ ቁጥዐ እየ ተዛሪበ። ነዚ ገዛ ዘይኮንኩስ ንምሉእ ህዝቢ ኤርትራ እቲ ነዲረ ተዛረብኩ ቅሬታ ሓቶ። ካልእ ነቲ ተዛረብክዎ 100 ካብ 100 ዕዉት፣ ሰሜን ኣሜሪካ ዕዉት ንክኸውን ኣኽኢልዎ እዩ። ምክንያቱ ተሓቢኡ ዝነበረ ምስጢር ስለ ዝወፀ ዕዊትዎ 100 ካብ 100። ካብኡ ተሪፉ ህዝቢ ኣሜሪካ እቲ ዝነበረ ክውዳልካ ህዝቢ ኣሜሪካ ባይቶ ኣለዎ። እቲ ዝነበረ ህዝቢ ኣሜሪካ ሓጋዚ ኣይኮነን ናይ ክብሮም እንተ ደኣ ኢልኒ ከዓ ኣለኹ። ፀማምካ ኣይኮነን ህዝቢ ሰሜን ኣሜሪካ ክዛረብ ዝኽእል ስለ ዝኾነ፣ ምኽርን ማዕዳን ዘድልዮ ኣይኮነን ኣብቲ ጉዳዩ ምስ ተዛረበ ነይሩ። ስለዚ ተዓዊትሉ ኢለ እየ ዝኣምን። ዓወት እስከ ግለፀኒ። ከመይ ዓወት? በየናይ መዐቀኒ ኢኻ ዓወት ትብሎ ዘለኻ ክቡር ሓው? ንስኻ እምበር በየናይ መለክዒ ዕዉት ኣይኮነን ትብሎ ዘለኻ። ተዓዊቱስ ባይትኡ እኮ ኣቒሙ ብለካ ኣለኹ። ኣነ እኮ ኣይኮንኩን። ነቲ ዘሎ ኩነታት ኣንብቦ። ሓንሳእ እሞ፣ ኖ፣ ኖ፣ ሓንሳእ። እቲ ኩነታት እናበባና ኣለና። ክቡር፣ ሕጂ ብትዕግስቲ እየ ዝሓተካ ዘለኹ። ሕጂ ክርዳእካ ስለ ዝደሊ ዘለኹ። ርኢካኒ? ምስ ተረዳእኩኻ ከዓ ክትምልስ ከዓ ይፅበ ማለት እዩ። ኦኬ። ራይት? ሕጂ ሲ ዕዉት እዩ ትብሎ ንሓደ ነገር ሲ እንታይ ምስ ዝኸውን? ሕጂ ዕዉት እዩ ዝብሎ ንሓደ ነገር ሓፃር ክነግረካ። ኣብዚ ጉዕዞ እዚ ዕዉት እዩ ትብሎ ብህዝቢ ቅቡል ዝኾነ ሓሳብ እዩ። ኦኬ። ስለዚ እዚኣ እያ እታ መዐቀኒኻ ብህዝቢ ተቐባልነት ዘለዎ ኢኻ ትብለኒ ዘለኻ፣ ራይት? ንዕኡ ከ ዝቃለስ ህዝቢ ከም ህዝቢ፣ ህዝቢ ከም ህዝቢ ድላዩ ዝመሰሎ ክገብር፣ ህዝቢ ከም ህዝቢ ዝመረፆ ከውፅእ፣ ህዝቢ፣ ኦኬ። ሕቶ፣ ናይ ደንበ ፍትሒ ተቃወምቲ፣ ንፍትሒ ዝቃወሙ ዘለዉ ኖርት ኣሜሪካ እንዲኻ ትብል ዘለኻ፣ ክንደይ እዮም? እዞም ህዝቢ ትዛረበሎም ዘለኻስ ቁፅሮም ክንደይ? ኣየኖት? ምስ ህዝቢ ትብል ኣለኻ፣ ክንደይ እዩ እዚ ቁፅሪ ህዝቢ ተሳቲፉ ብዚ ወኪሉ ትብሎ ዘለኻ እዚ፣ እቲ ህዝቢ ናይ ተቃዋሚ ዘሎስ ጭቡጥ ዝኾነ ኣሃዝ ኣለካ ድዩ? ክንደይ እዩ ቁፅሩ? ኩሉ ደላይ ፍትሒ። ኦኬ፣ ክንደይ እዩ ቁፅሩ? ሲምፕል። ክንደይ ምዃኑ ቁፅሩ ንዓይ ፀብፃብ ዘቐብለኒ ሰብ የለን። ኣነ ዝሪኦ ኣኼባ እዩ። ኣነ ዝሪኦ ድምፂ እዩ። ንኣብነት ኣብ ክልተ ኣኼባ፣ ፅናሕ ፅናሕ ዳ ክትሕዘካ እያ፣ ናበይ ጉያ ጉያ። ኣብ ክልተ ኣኼባ ተሳቲፈ። ሓደ ኣብ ናይ ኣትላንታ ዓደይ እዩ። እንታይ ዓይነት ክትዕ ተኻይዱ፣ እንታይ ዓይነት ዘተ ተኻይዱ፣ ከመይ ገይሩ ተመሪፁ እቲ ባይቶ ርእየዮ። እቲ ዝምነዮ ህዝቢ ዝመሰሎ ክገብር ብዓይነይ ርእየዮ ተዓዊቱ። ኣብ ካልእ ከተማ ከዓ ብኣጋጣሚ ስራሕ ከይደ ኣኼባ ናይ ኤርትራውያን ኣሎ ሰሚዐ ከይደ። ክመራረፁን ክካትዑን ርእየ። ካብ ናይ ኣትላንታ ብዘይፍለ መገዲ ዕዉት ኣኼባ ገይሮም። ባይቶኦም ከዓ መሪፆም። ኩሎም ባይቶታት ከዓ ናይ ስቴታት ከዓ ነዚ ባይቶ እዚ ተቐቢሎንኦ መሪፆንኦ ከዳ ኣለዋ። ካብ ዝለዓለ ዓወት እንታይ ኢና ክንፅበ? ኦኬ፣ ሓንሳእ እሞ ክብሮም፣ ንሕና ሕጂ ብዚ እኮ ብጭቡጥ ነገር ክንዛረብ ስለ ንደሊ ዘለና ኢና። ቀዳማይ ነገር ኣሃዝ ከም ዘይብልካ ነጊርካ፣ ሓቅኻ ኻ ዘቐብለካ፣ ነቲ ኣሃዝ ክትፈልጦ ይትኽእልን ኢኻ። ጽቡቕ ኢኻ ተዛሪብካ። ኣፍልጦ የብልካን፣ ብጀካ ኣብ ክልተ ከተማ ከድካ፣ ሓንቲ ከተማ ናትካ ከተማ እያ፣ ካልኣይቲ ከዓ ጌሽካ ከድካ ርኢኻዮ እምበር፣ ኣብ ሰሜን ኣሜሪካ ብኣሃዝ ይኹን ብስፍሓት ናይቲ ፍትሒ ርጉፅ ኣፍልጦ የብልካ። እዚ ርጉፅ ባዕልኻ መሊስካ ኢኻ። እዚ ካብ ኮነ ደረትካ ገቲርካ ዕዉት እዩ ንህዝቢ ይውክል እዩ ክትብል ክቡር ሓው ቁሩብተይ ክትጥንቀቕ ኣለካ። ክትጥንቀቕ ክትብለካ ከለኹ ሲ ንዓኻ ክጠቕመካ ኢለ። ምክንያቱ ኣንተ ወይ እንታይ ኢልካ ብቁጥዐ ተዛሪበ ሲ ሰብ ክስታይ ኣቐይመ ኸውን እየ ገለ ኢልካ ሶሪ ኢልካ። ሕጂ መታን ኩሉ ግዜ ሶሪ ከይንብል እቲ ጥንቅቕ ኢልና እንገብሮ ፍርዲ ሲ ጥንቅቕ እንተበልና ፅቡቕ ዶ ይመስለካ፧ ብኣፍልጦ እንተተዛረብና ፅቡቕ ዶ ይመስለካ፧ ኦኬ፣ መጀመርያ ንህዝቢ ሰሜን ኣሜሪካ ኣይትኾንን። ተጠንቀቕ፣ እስኻ ኢኻ ክትጥንቀቕ ዘለካ። ህዝቢ ሰሜን ኣሜሪካ ኣሃዙ የብልካን፣ ኣብቲ ካልእ ከተማታት እንታይ ከም ዝነበረ እውን ኣይትፈልጥን ኢኻ ትብለኒ ዘለኻ። ህዝቢ ሰሜን ኣሜሪካ ኣፍ ኣለዎ ክዛረብ ዝኽእል፣ ወፂኡ ሎሚ መማጎቲ ባይታ ኣቐሚጡ እዩ። ክቃወም ኣይተሰምዐን፣ ሕማቕ ክዛረብ ኣይተሰምዐን። ይፅበያ ኣሎ ነዛ መሪፅዋ ዘሎ ባይቶ። ኣነ ናብ ክልተ ኣኼባ ምስምዐይ ኣይኮነን። ድሕሪ ምርጫ ምግባሩን ባይቶ ምቋሙን ኩለን እተን ዝበዝሓ ስተይታት ውሽጣዊ ሕግታት ኣብ ምህናፅ ኣለዋ። ነቲ ዝመረፅኦ ባይቶ ተሰማሚዐናሉ። ከመይ ጌርካ ኢኻ እስኻ ናይ ህዝቢ ድምፂ ዘይብሉ እዩ ክትብል ቃና ተስምዕ፧ ብዛዕባ ጥንቅቕ በሊኻ ዝበልካኒ ከም ሓሳብ ጥንቅቕ በሊኻ ክሰማማዓካ እየ። ሓንቲ ግን ክነግረካ፣ ብጀካ ክርስቶስ ዘይጋገ የለን። ብዘይካ ተንኮለኛ ከዓ ጌግኡ ዘይቅበል የለን። ጌጋይ ዝቕበል እየ ኣነ ጌጋ ተገይረ። ስለዚ ኣይፈርሆን እየ ንዘረባ። ንዝኣመንኩሉ ይዛረቦ እሞ እዚ ጌጋኻ እዩ ኢሉ ብዛረብ። እወ፣ እሞ ሕጂ ኖርት ኣሜሪካ እንዲኻ ኣምፂኻ፣ ኣነ እኮ ባዕለይ ኖርት ኣሜሪካ እየ ዝቕመጥ። ነዚ ሲ ዛረበካ ነይረ ኣለኹ። ተቐማጣይ ናይ ኖርት ኣሜሪካ እኮ እየ ዝዛረበካ ዘለኹ። መዓስ ካብ ካልእ ቦታ ኮይነ እንታ እሞ ኣቕምጠለይ፣ ናይ ሰሜን ኣሜሪካ ኣበየናይ ከተማኻ፧ ኣነ ኣብ ካናዳ እየ ዝቕመጥ። እሱ ሰሜን ኣሜሪካ እኮ እዩ ካናዳ። ንዓንዶ ኣነ ናይ ካናዳ ኣይፈልጥን እየ። ኣነ እሞ ሰሜን ኣሜሪካ ኣይትብል። እተን ንስኻ ትውክለ፣ እወ፣ እሞ እሱ እኮ ኢና ንብል ዘለና ኩሉ ግዜ። እሞ ስምዓኒ፣ ሰሜን ኣሜሪካ እንተኢልካ ካናዳን ኣሜሪካን ዘጠቃልል እዩ። ኮሬክት? ተጋግየ ድየ? ኣርመኒ እንድሕር ተጋግየ። ስለዚ ሰሜን ኣሜሪካ ትብሎ ዘለኻ መሰረታዊ ጌጋ ኣጠቃልላ እዩ። ኣብ ኣሜሪካ እውን ውስን ከተማታት እየን ተሳቲፈን ዘለዋ ክሳብ ሕጂ። ስለዚ ብአን ክትዛረብ ትኽእል ኢኻ። ምክንያቱ ፓርቲ ናቱ ነይረ እየ ትብል ኣለኻ ማለት እዩ። ስለዚ እንታይ ኢና ንብል ዘለና ኣብዚ? ብውክልና ናይ ኩሉ ደላይ ፍትሒ ኣብ ሰሜን ኣሜሪካ ዘሎ ኮንካ ክትዛረብ ኣይትኽእልን ኢኻ። ምክንያቱ you don't have እቲ ኢናፍ፣ ቀዳማይ ሌጂትመሲ የብልካን ንስኻ ከም ሰብ፣ ካልኣይ ኣፍልጦ እውን የብልካ። ብዛዕባ ንዓኻ ከመን ይብካ እዚ ኣፍልጦ? ከምኡ የብልካን ክትብለኒ ከ ንዓኻ መን ኣፍልጦ ይብካ፧ በቲ ዝሓተትኩኻ ኣሃዝ ኣለካ ኢለካ። ኣነ ኸዓ በቲ ትሓቶ ዘለኻ ንስኻ ንባዕልኻ መጀመርያ ቀንጠብጠብ በሃሊ ኢኻ። ንስኻ ኣብ ናይ ካናዳ ኢኻ፣ ንሕና ንዛረብ ዘለና ኣብ ሰሜን ኣሜሪካ ኢና። ኣብ ሰሜን ኣሜሪካ ዘለዋ 37፣ ኣወዳእኒ ኢለካ እኳ እየ። ትኽ ኢልካ ምጻእ፣ ትኽ ኢልካ ምጻእ፣ ትኽ ኢለ ክመጻካ። እሱ እዩ መገደይ ኢለካ። እቲኣ መጎጎ ሃደሽ ትበል፣ እታ ኣንጭዋ ትቀተል። እዚ ናይ ሰሜን ኣሜሪካ ጉዳይ እዩ፣ ናይ ካናዳ ኣይኮነን። ካናዳ ይነጥፉ ኣለዉ፣ ከምኡ ክገብሩ ወዲኦም ድዮም ኣይወድኡን ኣይፈልጥን። ናይ ዝተወደአ ናይ ሰሜን ኣሜሪካ ብፍላይ ናይ US ጉዳይ ብዝምልከት 37 ስተይታት ተኣኪበን ገይረን፣ ኣብተን ካልኦት ስተይታት ዝገብራ ከዓኒ ክስዕባ ከም ዘለዎም ኣጽዲቖም ወፂኦም። እዚ ንፈልጥ ኣብ ሰሜን ኣብ US ዘለና። ሓድሽ ዘይንፈልጦ ነገር ንስኻ ትፈልጥ ተኾንካ ግን፣ ሓድሽ ኣብ ሰሜን ኣሜሪካ ዘሎ ህዝቢ ዘይፈልጦ እንተ ደኣ ትፈልጥ ኮይንካ ግን ንህዝቢ ሰሜን ኣሜሪካ፣ ንUS ዘሎ ህዝቢ ንገሮ። እሞ US በል፣ እታ ሰሜን ኣሜሪካ ሕጂ እውን ትጋገ እኮ ኢኻ ዘለኻ። ጌጋ ይእረም እዩ ክትብል ጸኒሕካ። ኖ፣ ኖ፣ ጌጋ ኣድሚን ዲኻ ንስኻ? ክላ በጃኻ ኢለካ ሰሜን ኣሜሪካ፣ ካናዳን ኣሜሪካን ኢልካ ኣብ ጂኦግራፊ ኣይትዛረበኒ። ንዛረብ ዘለና ናይ ሰሜን ኣሜሪካ። ክቡር ጋሻና ኣቶ ክብሮም፣ ወዲ ሕቶ ዘይብልካ ዝረብሕ ሕቶ ኣምፅእ በጃኻ ኢለካ። ዝረብሕ እዚ ወላ ሓንቲ መሃሪ ኣይኮነ፣ ጠቓሚ ኣይኮነ፣ ዘካትዕ ኣይኮነን። ሰሜን ኣሜሪካ ኢለ US ኢለ ፍልልይ የብሉን። ካናዳ በይኑ እዩ። እዚ ዘይፈልጥ ሰብ የለን። US ዘይፈልጥ የለን። ብልሙድ ሰሜን ኣሜሪካ ንበል። እዚ ኩሉ ሰብ ዝፈልጦ እዩ። እዚ ኩሉ ሰብ ዝፈልጦ እዩ። ማንም ክገብሮ ኣይትኽእልን ኢኻ እዚ ንስኻ። ተኸታተልቲ ከም ክቡር ጋሻ እውን ዕዱም ኮንካ መፂኻ ስለ ዘለኻ ናይ ኩሉ ተፃዋርነት ናይ ምርኣይ ክሳይ ኦኬ፣ ተፃዋርነት ይሃበኩም። ሰሜን ኣሜሪካ ክብሮም፣ ሶሪ ትሓዘለይ እምበሪ፣ ካናዳን ኣሜሪካን ትጥቕልል እያ። ካብዚ እውን ዝኸዱ ኣለዉ ካብቲ ኣሽሙ። ሰሜን ኣሜሪካ፣ ኣሜሪካ እንድሕር በይና ክትፅዋዕ ኮይንካ ኣሜሪካ በይና፣ ሰሜን ኣሜሪካ እንድሕር ኮይና ግን ምስ ካናዳ እያ። እሞኒ ኣብኣ ቁሩብ ክንፅረልካ ደልየ። ኣነሲ ንድሕሪት ክሰካ እየ፣ ኣብታ ዓንተወይ ሒዝካዮ መፂኻ ነበርካ ርእስቲ። ንኣብነት እቶም ተመሪፆም ዘለዉ ሲ ንሶም ስለ ዘለዉ እዮም ተመሪፆም እምበር ካልእ ኣይነበሩን ትብል ኣለኻ። ድሓር ኣብኣ ከዓ ሓንቲ ክእርመካ ዝደሊ፣ ተዛረበ የለን ካብ ሰሜን ኣሜሪካ ኢላካ እሞ ብዙሕ ኣብ ፌስቡካትን ኣብዚ ሩምን ተዓዲሞም ዝመፁ ብተኸታታሊ ሰባት ኣለዉ። ተወፂዕና ንሕና፣ እቲ ምርጫ ቁኑዕ ኣይነበረን። ገለገለ ከተማታት እውን ንሕና ካባና ተፈንጪሎም ነበሩ ሰባት ብቴሌፎን ጥራይ ፀዊዖም የእትዮም ኣብ ሽማግለ ኣብቲ ባይቶ ዘእተዎም ሰባት ኣለዉ ኢሎም። ካልኣይ በጀካ እዚኣቶም ካልእ ኣይነበረን ኢልካ እሞ ንኣብነት ክበካ ዶክተር ኣወይንን መን ኢኻ ትብሎ እዚ ኢንጂነር ተስፎምን ካብኣቶም እዩ ነይሩ መስለኒ። እዚኣቶም ከኒ ካልኦት ኣብኡ ይነበሩ እንዲዮም፣ ስለምንታይ ከተነፂሎም? ኣብኣ ክመፀ ኣብኣ ቁሩብ እንተነፀርካልና ፅቡቅ ነይሩ፣ ድሓን ካብ ምጭቕጫቅ ክንወፅእ። ኦኬ፣ ግርም ግርም፣ ታንክ ዩ። ናይ ሰሜን ኣሜሪካ ኣብ ፌስቡክ መፂኦም ኣብ ፓልቶክ መፂኦም ዝዛረቡ ሰባት ክህልዉ ይኽእሉ እዮም። እቲ ኣብ ባይታ ዘሎ ግን ካልእ እዩ ማለት እዩ። በበይኑ እዩ ዘሎ እቲ ዘረባ። ሓደ ሰብ መፂኡ ስለ ዝተዛረበ፣ ክብሮም መፂኡ ስለ ዝተዛረበ ዘይኮነስ ኣብ ባይታ እንታይ ትርኢ ኣለኻ፣ እንታይ ይንበብ ኣሎ እዩ። ንዓኹም እውን ክጥዕመኩም ክግበር ዝግብኦ ነተን ናይተን ስቴታት ዘለዋ ጥርናፈታት ንዕኦም በብሓደ ናብ ዝተተምፅዎም እሞ ናቶም ቃላት እንታይ ምዃኑ እንተትሰምዑ ንዓኹም ሓጋዚ ምኾነ ይብል። ካብ ክብሮም ይመፅእ ዝመስሎ ይዛረብ፣ ሓደ ይመፅእ ዝመስሎ ይዛረብ፣ ሓደ ይመፅእ ዝመስሎ ይዛረብ። ካብኡ ወፂእኩም ንፁር ሓበሬታ ነዚ ኣባላትኩም ነዚ ገዛ ከተመሓላልፉ ንነፍሲ ወከፍ ናይ ከተማ ምርጫ ዘማረፁ እንተደሊኹም፣ ዝተመርፁ እንተደሊኹም ኣምፂእኩም ተዘራርቡ ትኽእሉ ኢኹም። እቲ ሓቂ ብኡ ክርከብ ይከኣል እዩ። ብዛዕባ ናይ ዶክተር ወይንን ተዛሪብኪ። መጀመርያ ዶክተር ወይኒ ልዕሊ ኣይትፈልጥያን ኢኺ። ዶክተር ወይኒ መጀመርያ ፖለቲካ ክትኣቱ ከላ ምሳይ ተራኺባ። ዶክተር ወይኒ ካብ ናይ ፍሎሪዳ እያ መፅያ። ካብ ናይ ፍሎሪዳ መፅያ። እቶም ኣብ ፍሎሪዳ ዘለዉ ህዝቢ ዝመረፅዋ ተበዲላ ድያ ኣይተበደለትን፣ ተወፂዓ ድያ ኣይተወፅዐትን ብግቡእ ገምጊሞም እዮም። ምስኣ እውን ተዘራሪቦም እዮም። ምክንያቱ ወኪሎም ዝሰደድዋ ኣይኣተወትን፣ እንታይ ኮይና ከምዘይኣተወት ክሓትዋ ባህርያዊ እዩ። ስለዚ ተበዲላን ኣይተበዲላን ቅድሚ ምትንታን እስከ ነቶም ናታ ናይ ከተማ ኣመራርሓን ንሳን ኣምፅዎም ካልእ ቅድሚ ናብ ካልእ ምስጋርና ማለት እዩ። ኩልና ኣነ ሕጂ ናብ ካልእ ኣይከይድን፣ ንስኹም እውን ናብ ካልእ መደምደምታ ኣይትኺዱ። ንዓኣ ነቲ ኣብኡ ተመሪፁ ዘሎ ኣካል ንስካ ኣዘራርብዎ። እወ እወ፣ ኣዘራሪብና ኢና ክብሮም። ዋላ ዶክተር ወይኒ ከማን ምናልባት እንድሕር ኣድላይ ኮይኑ ከነእትወኪ ኢና ከማን ኢልና ነርና። ኣዘራሪብናዮም። እቲ ዝመረፀ ኣካል እውን ኣንሕና ዛቱ ኣሰንቢድና ብኸመይ እዛ ሰብ ኣባህሪሮማ ካብ ስራሕ ጠጠው ከም ትብል ዋላ ካብ ደንበ ፍትሒ ስጋብ ትፈርሕ ኮይና እዚ ተዘራሪብና ኢና። ሱቕ ኢልና ኣይኮናን ካብ ጫፍ ኣልዒልናልካ እዚ ጉዳይ እዚ። ንዓ ክብለካ እቶም ከተማታት ትብለና ዘለኻ ኣብ ዝመፅሉ ዘሎ ሰመን 10 ከተማታት ጥርኑፋት ክመፃ እየን ኣብዚ ነምፅእ ኢና ቀፃሊ። እዚኣ ከብርሃልካ ደልየ እየ ክቡር ሓው። ፅቡቕ፣ ዳስ መፍትሒ ብፍልጠት ኣብኡ ክርከብ እዩ። ኦኬ፣ ናይ ገዛ ሕድሪ ጀጋኑና፣ ሓድነትና ን ማይንድሳይት ወዲእኩም ዲኹም ሕቶታት? ኣብ መንጎ መንጎ ከምኡ ናይ ገዛ ሕቶ ከእቱ እየ ስለ ዝበልኩ ዓንተወይ ስለ ዝሓዲረ ዝነበርኩ፣ ኦኬ፣ ንተሳተፍቲ ክቐፅል እየ። ፀኒሑ ክመፅእ ዶ ናይ ገዛ ሕቶታትና እውን? ኣርደልጋሽ ኣለኻ ዲኻ? ኣብ ግምት የእትዮ ኣለኹ። ኣርደልጋሽ ካብ ዓንተወይ ትፅሕፈለይ ዝነበርካ የንብቦ ነይረ። ኣርደልጋሽ እስከ ፈትና ሕጂ እታ ማይክሮፎንካ ፈትና ፈትና። ሃሎ ሃሎ ሃሎ፣ ኣለኹ ዶ? ኣለኹ፣ ስማዕ ኣለኹ። ሃሎ ሃሎ፣ I am in mic። እስከ ሓብሩና እስከ ገለ ምልክት። ኣለኻ ምልክት። ኦኬ ኦኬ፣ ታንክ ዩ ታንክ ዩ ታንክ ዩ። ያ ያ ያ፣ ኦኬ ኦኬ፣ ታንክ ዩ። ሰላም ሰላም ኩላኹም። ክብሮም ጋሻ ድማ እንቋዕ ደሓን መጻኻ።